thank you ወደቡስ ያንለይ አብዛ ጉዳይ أنا تسفي دقيقة سكسها قله أبزتاي تقول في اللي تصبوق جرنا تنكرنا ننقصل أو عوض نبتصح زي قبرنا يعمل كنقبرو مسكبونا نقراتن من أربعة كهلوات قدلتاتن كم قال زرو أيو خان تلو أنت اكتب لنا تخيل هراي يغني اللي قلتنا بتصوت كل يوم تنتبه تابعو بزح كجمعي فتون مالتي درجاتهم كل النتبه بمسرته تقيسنا اللوا ولا بزخل إلين زخلانون أنا هجي كم ملأتها من البات زيادة كنسمر له زدلي أفتح حساباوي مداي كمي نحن حاسب زلنا أمر أي كتكور دلي نعو بزح الجزء أنت إذا لو خنري مالت حجي نعمت مجمري أنت إنا نري أوكي نحنا أب إسران حدا كفل زمن علنا عالم ما بز تغيرت له كنا تاتلنا لومي أتي مداينا يركب حدا نعمت زي بالتك نكايدو زلنا ناي وصيت ناي زي زمن زيو مالتي بماتيريال طرح جنا يكون تغيروا زي زمن مالتي بتحساس باخي كما يلنا إلنا ندحر كل زخري أو يفتن مالتي نحنا بسبعاتات ثمانياتات ندحسبنا ندحر كيدنا نزنا حج زلو ودعوي تفتح نايت مخاتي كنرخبو كتصقمنا يخيل خول يبرتعنا خول من البات نرخبو خول دي يبرتعنا خول سبعاتات ثمانياتات زحسب كأتعاب طرح يكون مالت حدش من سيتباهيلوس بتحساسبا ناي سبعاتات زخيت كا بزح يخاطركب مالتي سلازي انتايو نحن حجي ياكل ينامتينا نا ياكل من قصقاس نا يفنقل من قصقاس امتينا ياكل انتايو ياكل هذا حزباوي من قصقاسي بجبري حزباوي من قصقاس ياكل ديمقراسي بروموت نخجبر اب ارترا ديمقراسي نختكل زقانس زلو ناي حزبي من قصقاسي حجي ودباتات كي انتاي ودبات ايتن بوليتيكاوي ودبات كاني ولا اب ارترا زلو صقم ناي سلطاني مو نز سلطان زي كودقا بتكا كوادادر زقوماي بثيوري السيو مالتي جن ابز مدرخ زي سيفل سوسايتي كنبلن كلنا ابزح ولا عالمون انت هونه سيفل سوسايتي كبوليتيكاو سوسايتي يو نغرات بزح مصي لو مالتي سلازنا يا منقسقاس بوليتيكاو منقسقاس وني إلنا كنأمن يدينا كلنا مالتي اتومنا ياكل زمرح زلو اتوم ودبات نمرح زلنا سيفل سوسايتي نا ياكل ابو نطفتات زنطف سوسايتي ስለዝኾነ it's a political society كنبلو كنبقى علينا مالتي حجي امنتاي نحمر زلنا اب كميو انت يزمدنا امونغو زي political society امونغوتي زلوخا امونغوتي political organizations and political society زلو انت اتي زمدنا أبيهم كزفالالي انت امسرحهم افتح حسابه مداينا ننحد حدو زقاጭ يكونن كم زعوا باز غفلا صنحن ننحد حدو زمالالا مخانينا نركب مالتي نحنا اليوم حزباو منقسقاسات بما افتنا حزب منقسقاسات محجاز ابغلت راح تطو يبالو كنبل ويكا ذين political society عيرب حاني ذين political
كمرح يخلون يوم قدم حج فشيلهم يوم دات بهالم قدو نايمين يزو حساب زي كنبل لنا حج أبتا أوادا دبان خيط حدا بوليتيكا ودب اندحر كوينكا من يقابلك كتب له بوليتيكا ودب ناي مانوريتي ودب يزبሃል مانوريتي ودباي ምክንያቱ ሓደ ፖለቲካዊ ፕሮግራም ዝኣምኑ ኣብኡ ዝስርዑ ሓደ ኣሰራርዓ ዘለዎም ስነ ስርዓት ዘለዎም ምሒኖም ዝኣትዎ ፈሪሞም ዝኣትዎ መንነቶም ተጻሪዩ ዓዶም ተፈሊጡ መንነቶም ተፈሊጡ ዝምባሊኦም ተፈሊጡ ትምህርቶም ደረጃ ትምህርቶም ተፈሊጡ ዝኣትዎ ኣፕላይ እንዳገበርካ ተኣትዎ ውደባ እዩ ማለት መን ኣባላዊ ኣክል ዝመስል ምንቅስቃስ ኣብቲ ፖለቲካል ሶሳይቲ ንብሎ ዘለና እንድሕሪልና እቲ ሓንቲ ማዕቀኒ ኩሉ ኤርትራዊ ንስርዓት ከውድቕ ዝደሊ እዩ ማለት ስለዚ ነዚ ስርዓት ይደሊ ዝበለ ኣባሉ ጥራሕ ክኸውን ኣይኮነን ዝኽእል ኣብ መሪሕነቱ ክመጽውን ይኽእል እዩ ማለት ግን መንነቱ ምጽራይ ወዘተ እቲ ሓደ ሽግር ኣብ ከምዛ መሰለ ምንቅስቃስ ዝመጽእ እቲ ኣገባብ ኣባልነት ኣብኡ ፍቱሕ ወይ ፍኑው ክብላ ዝጸንሐ ኣባዝጊ ፍኑው ብምዃኑ ስለዚ ጥንቃቐ ኣድልዮ ማለት እዩ ስለዚ እንታይ እቶም ኣብ መሪሕነት ናይ ምስግጋር ኣሎ ሕጂ መድረኽ ይኣክል ህዝቢ ተላዒሉ ተንቀሳቒሱ ግን ኣብ ውሽጡ ከዓ እዚ ጉዳይ እዚ ብጽፉፍ ንስርዓት ዝኣውዲቁ ዲሞክራሲያዊ ስርዓት ክትከል ፓርቲታት ክቆማ ድሕራይ ንመጻኢ ድሕሪኡ ውድድራት ክግበር ኤርትራሲ ሓደ ዲሞክራሲያዊ መስርሕ ክትሰርሕ ዝደሊ ምዃኑ እቲ መብዛሕትኡ ድልየት ናይቲ ህዝቢ እዩ ኣብ መንጎ ግን እዚኦም ምስ ውድባት ፖለቲካዊ ውድባት ኣይንሰርሕን ኢና ፖለቲካዊ ውድባት ኣይረብሓን እየን ወዘተ ዝብል ክመጽእ እንከሎ ስለምንታይ ዝብል መሪሕነት የድልዮ ማለት እዩ ወይ ከኣኒ ናብ ካልእ እውን ዘኺዶ ኣሎ ማለት እዩ ማለት ኣብኡ ኣውራጃ መጽእ ኣብኡ ሃይማኖት መጽእ ስለዚ እቲ ጉዳይ እቲ ሽግር ናበይ ይኸይድ ኣሎ ማለት እዩ ናብ ዘይተደል እቲ ይኣክልን ፖለቲካዊ ውድባትን ብሓደ ዕላማ እንዳተንቀሳቐሰ ከሎ ኣብ መወዳእታ ክራኸብ ምዃኑ እንዳተፈልጠ ከሎ ግን ገለ ምንቅስቃሳት ዝዘርግ ይህልዎ መን እዩ ነዚ ክገብር ዝኽእልን ዓቕሚ ዘለዎን እንድሕሪልና ብመሰረቱ እቲ ከነውድቆ እንደሊ ዘለና ክኸውን ይኽእል እዩ ማለት እዩ እቲ ከነውድቆ እንደሊ ማለት ኣተወይ ጎተና ስትሬት ንዛረብ ኣብዚ ጉዳይ ዚሉ I am trying to talk straight ነዛ ጉዳይ ዚኣ ብትምልከት ማለት እዩ ክልቲኡ ፖለቲካዊ ውደባታትን ፖለቲካዊ ማሕበራትን ወይ ይኣክልን ውደባታትን ክልቲኡ ንሓደ ዕማም ዝኸይድ ኣብ መወዳእታ ክወሃሃድ ዘለዎ ናይ ስራሕ ምምቕቃል ክህልዎ ይኽእል ንኣብነት ዝዓበየ ናይ ዝዓመት ዚ ኣቺቭመንት ክበሃል ዝከኣል እዚ ናይ ኣክል ምንቅስቃስ ወይ ናይ ሲቪላዊ ማሕበራት ምንቅስቃስ ብዛዕባ ኮቪድ ዝገበሮ ምንቅስቃስ ነይሩ ማለት እዩ ካብቲ መንግስቲ ዝገበሮ ብበዝሕ ኮይኑ እዩ ዝስማዓኒ ንዓይ ማለት እዩ ምክንያቱ ዝያዳ ኣኪቦት መንግስቲ ናበይ ከም ዝኣተዎ ግን ኣይንፈልጥን ኢና ግን ንገዛእ ርእሱ ድሕነቱን ቀጻልነቱን ኣመራርሑን ምእንቲ ከረይ ገለ ስርዓት ክህልዎ የድሊ እቲ ገለገለ ዝመጽእ ነገራት ከምዚ ሳውንድ ባይትስ ዝበሃል ዝመጽእ ማለት እዩ ገለገለ ድርቢ ተብል ሓንቲ ቃል ንድሕሪት ክመልሰኩም 1976 ዘተ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታትን ተኻይዱ ከም ዝነበረ ትዝክሩ ኢኹም ማለት ብዙሕ ኣብቲ ዕድመት ዝነበርኩም ወይ ብታሪኽ ትፈልጥዎ ማለት ዘተ ኣብ ካርቱም ተኻይዱ ተጋድሎ ሓርነት ኤርትራን ህዝባዊ ሓይልታትን ዘተ ክገብሩ ከለዉ ተጋድሎ ሓርነት ኤርትራ ዝመርሐ ስውእ ኣሕመድ ናስር ነይሩ ህዝባዊ ሓይልታት ዝመርሐ ከዓ ስውእ ዑስማን ሳልሕ ሰበ ነይሩ ኣብቲ ግዜ እቲ
ስምምዕ ክግብን ከሎ ሱዳናውያን ኣብ መንጎኣትዮም ሞኔሮም መንጎኛታት ግን ኣብ ውሽጢ ህዝባዊ ሓይልታት ሽግር ተፈጢሩ ሕጂ ነቲ ሽግር ነቲ ፍልሊ ኣይኮንኩን ዝምርምር ዘለኹ ነቲ መኸተየ ማለት እዩ ሕጂ እንታይ ኮይኑ ህዝባዊ ሓይልታት ናይ ወፃኢን ህዝባዊ ሓይልታት ናይ ውሽጥን ኮይኑ እታ ዝመፀት ስለ እንታይ እዩ እቲ ትሕዝቶ ናይቲ ስምምዕ እንታይ እዩ ተጣሒሱ ኣይኮነን ወሪዱ ናብ ህዝቢ እቲ ህዝቢ ይኹሉ ሰው እዩ ዝተባሃለ ሳውንድ ባይት ይኸይዱ ንሱ ከዓ ንሕና ናይ ሜዳ እንከለው ናይ ሳሎን ዘታ ይንፈቅድን ኣብዛቱ ናይ ሳሎን ዘተን ናይ ሳሎን ስምምዕን ኣይንቕበልን ኢና ዝብል መፂ ማለት እዚ ዝሓየለት ነይራ ፕሮፓጋንዳ ክንርኢ ከለና ሕጂ ክንርኢ ከለና ኣብ ከምኡታት ይደልዩ እዩ ስርዓት ለሚድዎ ከማን እዩ ማለት እዩ ለሚድዎ እዩ ናይ ገለ ነገር ክብገስ ሓደ ሰብ እንድሕር ኣብ ላዕሊ መፅኢሉ ካበይ ይበሃል ኣይ ናይ ኣውራጃ ወይ ኣይ ናይ ሃይማኖት ይበሃል ይኸይድ ይስዕረና ድማ ዋላ ነቲ ተወዲቡ ዘሎ ሓይልታት ይስዕሮ ተተሓሳስባ ኣውራጃታት ነንሕድሕደን እቲ ህዝቢ ብሓንሳብ ከሎ ሽግር ዘየለ ከሎ እቶም ውልቀ ሰባት ነቲ ፖለቲካው ናይ ደገ ይውንንዎ ማለት ስለዚ ስለምንታይ እዩ ከምኡ ዝፍጠር ዘሎ ኣብቲ ሓሳባዊ መዳይ ክንምለስ ኣለና ንባዕልና ስለምንታይ እዩ ዝፍጠር ዘሎ ከምዛ ዓይነት ዝፍጠር ከምኡ ኮይኑ ክኸውን ዝደልዩ ኣለዉ እዩ እቲ ዝዓበየ ነዚ ከምዚ ኣመሰለ ዝደልዩ ድማ በይትን ናእሽቱን ደቂ ኣንስትዮን ደቂ ተባዕትዮን ናይ ሃይማኖታት ናይ ህዝባዊ ምንቅስቃስን ናይ ፖለቲካዊ ምንቅስቃስን ናይ ምውዳብን ናይ ዘይምውዳብን እንዳበለ ዝደልዮ ኳኑ ክንፈልጦ ኣለና እቲ ነዚ ዝኽተልካ እንታይ ብኩራት ናይቲ ስርዓት ከም ዘምፅኦም ፈልጥ ኣለና ስለምንታይ እዩ ሰብ ናብ ኣውራጅኡ ናብ ሃይማኖቱ ክፅጋዕ ዝምልኮስ ዘሎ ምክንያቱ ማእከላዊ መንግስቲ ስለ ዝተሳነ እዩ ናተይ ዝብላ ማእከላዊ መንግስቲ የለን ብኩራት ናይ ማእከላዊ መንግስቲ ናብ ካልእ ማእከል ይሰደካ ዛ ማእከል ንሕና ከም ኤርትራውያን እንድሕር በኺርና ኣሎ ሓደ ዝጥርንፈና ዛ ሃይማኖት እዚኣ ትጥርንፈኒ እያ ናብኣ እዛ ዓዲ እዚኣ ትጥርንፈኒ እያ ናብኣ ክብል ይግደድ ኣሎ እቲ ሰብ ምእንቲ ከይሓስብ ግን እንታይ ገይሩ ከምዚ ኣደንቂርዎ ኣደንቂርካ መሓዝያ ኣብ ልዕሊተን ዝተጠቕሳ ነጥብታት ክውስኸለን ኣደንቂርካ መሓዝያ ሕጂ እቲ ኣደንቂሩ ክሕዞ እንከሎ ነተን ኢንስቲትዩሽንስ ናይ ዘይምድንቋር ኣፂወን እዩ ማለት እዩ ቆልዓ እንትኾንካ በታናትካ መንገዲ ጥራሕ ትምህሮ በታናቱ ትምህሮ ነይሮም እዮም ካብ ቀደም ፀላእቲ ሓደገኛታት ዝኾኑ ይብል ብሓደ ሸነኽ ማለት በቲ ሓደ ሸነኽ ከዓኒ ኣይጠቕሙን እዮም ማለት እዩ ኣይጠቕሙን እዮም እንዳበለ ይዝርግሕ ማለት እዩ ኣይጠቕሙን ከዓ ንኹሉ ከዓ እዩ ዝብለካ ነቲ ዝዓበየ ሕሹኽ ክብሎ ከሎ እዞም መንእሰያት ዓዲ ገዲፎም ዝመፁ ኣይጠቕሙን እዮም ኣይተማሃሩን ኣየበሉን ይብል ማለት እዩ ነቶም ዓበይቲ ከዓ እዚኦም ከዓ ነዚ ዓዲ ፋሕፋሕ ዘበልዋ እዮም ይብል ማለት እዩ እቲ ስርዓት ከምኡ ዝጥቀም ምዃኑ ፈሊጥና ኣብ ውሽጥና ከም ዝልእከልና ክንፈልጥ ኣለና ማለት እዩ ንኽልእኸ ዘኽእሉ ኣሎ ዶ ኣሎ ኣይስእነኒ ማለት እዩ እቲ ገንዘብ ኣለዎ እቲ መሳርሕታት ኣለዎ እቲ ፕላን እውን ኣለዎ ማለት እዩ ስለዚ ንሕና ነዚ ጉዳይ እዚ ነዚ ክንርኢ እንከለና ስለምንታይ እዩ ዩኒቨርሲቲ ዓፂዎ ቀሊል ነገር ኣይኮነን ዩኒቨርሲቲ ተዓፂ ጥራሕ ካብ ዝበሃል ካብ 2007 ኮይኑ ኣሎ 100 ካብ ዝዕፆ ማለት እዩ ተዘኪረ የፅቡቅ ገይረ ይቕረታ ዝጎርለ ምናልባት ቅድሚ እንተኮይኑ 2007 2008 ፀቢቑ ዝከረኒ ማለት እዩ ፀኸለታ ናይ መወዳእታ ምስማር ኣብታ ምዕፃው ክትውቃዕ ከላ ማለት እዩ ስለዚ ሓደ ቆልዓ ቀዳማይ ክፍሊ ዝነበረ
قدامي عامت يونيفرسيتي محلوه مالتي جوي كالاي عامت يونيفرسيتي محلوه زعجن زاربلا زلنا حلت مالتي اذا كلنا بقي خيدو ስለዚህ እንታዩ ነቲ ጸኒሕ አተሐሳስባ ተገዚኡ ዝኸይድ ጥራሕ ይብሉ በታ መጀመሪያ ዝሃቦ በአኽ ነብር ዝደሊ ስለዚህ ከቃወሞ ጀሚሩ ናብ ደገ ምስ መፀ እዚኦም አይረብሑን እዮም እንድሕር ኢሉ መፂው ነቲ ስርዓት ይቃወሞ ይጅምር ግን እቲ ተሐሳስባ ገና አይቀየሮን ይጸንሕ ማለት እዩ ስለዚህ ንሕና ነዚአን ክንሪአን ዘለና ቀዳማይ ነገር ፖለቲካዊ ውድባትን يأكلن ፖለቲካዊ ውድባትን ናይ ፈንቅል ምንቅስቃሳትን በብዝ ጀመሮ በብዝ ኸዶ ዘለዎ አገባብ እንዳኸደ ኸሎ በሓባር ክሰርሕ ዝኽልክሎ የብሉን ማለት ካልኣይ ነቲ ኣብ ውሽጥና ኮይኑ ክዝርግ ዝኽእል ቀልጢፍና ምልላዩ ምዕራሙ እንድሕር ክእረም ዘይኽእል ኮይኑ ከዓ ናብ ጎድኒ كنصحمو سرحنا خنجبر يلينا نحنا مسارح تنبر مقانقنتي ايكونان زتباهلت كنقصلا علنا مالتي ናይ ደገን ናይ ውሽጥን ክጋራጮ ግብኦ ዲ ነናቱ ተራለው حقي مالتي ክጋራጮ ናይ ደገን ናይ ውሽጥን ግን አሉ ሶራ ኤርትራ ባዕሉን ምንታይ ናይ ደገን ናይ ውሽጥን ዘይበለ መጀመሪያ ክጅመር ከሎ ተጋድሎ ሓርነት ኤርትራ ኣብ ሜዳ ኣብ ካይሮ ቆይማ ድሕሪኡ من نركب تباهيلو عوات ترخيبو عوات برتاو قالسي جميرو نيرو دي صقم بين جميرو زبل برتاو قالسي اميدا جميرو بوليتيكاو ودب اوطاي جميرو ام عالم بغزاتو دحري كان اي وقع عالم ناي جرمن منغست مرحت زنبرو سبب نوروي نيرو ناي فرنسا مرحت زنبرو افريقيا تسديدو نيرو ውድባቶም አካይዶም ይخيد ነይሩ ማለት እዩ ስለዚህ ንሕና መጀመሪያ ሓደ ንሕና ንገብር እስኹም ጥራሕ እዚኹም ትገብሩ ዘይኮነ ተማላሊና ክንከይዲና ሰስራሕና ውሽጥ ከዓ ክንፈልጥና ሕጂ ጽባሕውን መሳርሕቲ ምዃንና ፈሊጥና ንቀጽል የዝብል የቀኒየለይ ኣብቲ ሓሳባዊ ጥራሕ መዳይ ጥራሕ ከተኩር ዝመረጽ ኩሉ ካልእ ኩሉ ተቂሶም መስለ ዝነበሩ ብጽፋይ ويا تسفاي ثانك يو كل خاطكم ناي بحقي اي ثينك انا سمهار له تمهار دلهم انت كماي اسكي نرؤسهم دقيسكم اغايشنا هي تدقسنا اسك تبرابرو اسك كلهم ابلو لي اسكي كبرس كابو لي نو زما غايشنا بحساب كنا ولا بفيسبوك شنخكم نز بروجرام تكتاتلوا زلهم اسكي نادنا اوتكم ملكت كريد له يدلو خانه كل خاطكم اسكي كابز غزانا I think كرامات زب قولوا عن بابا ملي إنايو اسكفي في عبلو لهم نقولهم زي ما ياتاتنا اتناتكا خمزيز حاليلكا اتناتكا خمزيز قدسلكا بيكا زمهركا إذا نحلفات لنا ساعات ما يبحكي كبرت ساعات يعني نراخب علينا مسياتاتنا نعلل لنا كابز زعب نجر ولا حد يلنصقاين عنا بفلاي نزوم عقلهم صبيبكم نز سرعات كم يجرنا ينشلو نبلو تبلو دلهم برقص مخري كاب تمكرو زلو يزركب نحنا حيل نكون نخل قلصم كنكون نخل اترئس كن ابوتاتنا مكرات يوم زوم مسرا زلو مو ثانك يو دقيقه ثانك يو كلكم دلي ناي مچرش تحطو انا حاد لفي مالتيو دحريونا بحزبي قال قرب حتوتات كنوسينا خاب حزبي ابت تسفاتاتن سقاتاتن دبل حتونا اخ وسدكم ابز ساعات زي تسفاتات አለና برقص كمتي اقدمنا خنبلو صنحنا حزبنا كابتناي قدم نلعلي زياده ترديو طراي زي كونه كمان از سرعات كله خمزلو ابز وسنلو ساعتنا زلنا برقص كا ولاون ጨርሾም ካብቲ ቃልሲ ዘይ ራእዩ ዝነበሩ ናብ ቃልሲ ገጾም ሓፊሎም ዝመጽሉ ዝለኣኹሉ ሰዓታት ኢና ዘለና ሓደ ካብኡ ካብትናቱ መርኣያ ኣብ ዝሓለፈ ክልተ ወርሒ ንኹሉ ደላይ ፈትሒ ይኹን ንኹሉ ኤርትራዊ አይ ቲንክ አፍልቡ
نفح كم زبل جير وزقني ازي قال محتتاتنا يانا مسفني زوم كلهم زيوم تسفاتاتهم معريهم ويون لعليهم بزبال جن سقعتات علنا قال خابت سقعتاتنا نابنت اوشت هاجر زي كورونا زبل ناي عالم مرقم نيسياس جن ناي بحقي مرق اخوين له نحنا ناي سلسة بيتون سوسان بيت مأسرتي بزي حنا ندابلنا حجي جن هاجر بهاجرة بيت مأسرتي غيروا تسبيت مبر بعلاتهم سريحهم اتيهم لنفسهم زعنقلو زيغاتات زي بالله هاجر غيروا الله بحصيرو كم زنسمعو زلنا انت دا خوينو اب عدنا حدغان طلطيلو غداي طميت زيكونه ناب عصبو غصو زخيد الله ازي ازي تسفا زقرصي بتخالي شنخ اتي كربلو صنحنا نحنا من العال ناي بوتاتنا من العال كم زلو خوينو جن هلو كرتاتنا ايتيبياون بقل ملكعو خيصلونا يترفن اتي ديمقراسي نا ايتيبيا كابتنا قدم كحيشي زبلنايو ديمقراسي نا ايتيبيا نا ايرترا غصو صف حيكونن اتنا ايرترا سلام زمن نا ايتيبيا يسجر كم زلو نريو لنا ازي يترف نابتوشت عد زلو نا وشت ايتيبيا زلو نحنا سدتنياون I think حديمو مصيو اب كان سلام تد اتيو كم زلو راينا الله كرتات كم زيلهم كلو اب تግራይ مرጫ ግበር ይባላል አሎ ድሕሪ ምርጫ ምናልባት ሓድሽ ክልላዊ መንግስቲ ሁሉዩ እቲ ሓድሽ ክልላዊ መንግስቲ ነቲ ድሕሪ 30 መስከረም ፌደራላዊ መንግስቲ ብርግጽ ኣይፈልጠካን ይብሉዩ ኣይተመርጽ ይብሉዩ በኋላ ዘራርባ ፍትሕ ክንርኢና ማለት እዩ እዚ ፍትሕ እዚ ምስተራኤ ትግራይ ናበይ ክትብልያ ዝውን نتجارو طراي زيكونه ابت خباب خمزلنا متن عناون بقله ملكع كصلونا يو قالسنا وشت تግራይ ኮይኑሎ بزت بل ملكع ولا يصنع الله كو انت بلنا بوزحات تقلسو ودبات وشت تግራይ ያለውና حجون تبصنعت زكايد زلو بفلاي بايانا مسفن حاغوسن وشت تግራይ كخون خيل زبل مت الله اما ام سبا زياتهم اند حركاب ايثيوبيا كابت فيدرالو منغست بخم بخلا الزراربا كونفدريشن وي هاجر كنكوني نازبل مرقص انت دا وسيدهم من البات نعنا بخمي مالكم يخل او خونكا مقلاس نربحنا دي خسارانا مستزخيد زلو هلو بوليتيكا مستغن سمعو صنحنا تግራይ ትግርኝዶ አጋዚያንዶ ካልዶ ድብል ኣብ ገለ እዋናትውን እትቃልስና ናና حمق ኳ ተነበረና በገለ መልክዑን ተሓላሊ خصحون እዩ ኢሎም ዝዛረቡ ወገናቱን ኣለውሞ ነዚ ሁሉ ኣብ ግምት ብምእታው ቀጻሊ እንወስዶ ቃልሲ ከመይ ክኸውን ኣሎ ትብሉ ብርግጽ ኣብ ኢትዮጵያ ወይ ኣብ ትግራይ ኮንካ ምቅላስ ቅድም ከም ንብሎን ዝነበርና መንጠር ባይታና ይውላና ሓስቦ ነበርና ብርግ ባይታ ኮይኑ የገልግለና ዲዩ ኣብ ዝህሉ ኩረታት ተከታተሉ ወሎ መስፍን ሓጎስ ኣብ መጽናዕት ለና ብላሎ انا امباسادر عند برهان كا سقاتاتو يغلص الله نزوم كلهم زيوم بمزماد زبزي انتاي عينت رايكم كتر ايوت فتنو ابزي حجي زلنا يهلو مدرخ انتاي يتزحاشه نزي كقالس يزبل حزبي ثانك يو انا بزي اغير حتيكو ديمو منالبات قال ققر بلن يشتكن هبينا انتلكم كوم صبو كوم انت زي كوينخا حدث بدحان نزي املسات لكم كا نباخاتكم كغرفه ثانك يو يغني لي جمر دحال حجي بيا نغاش دي جمره نغاش بو دحار ناب يا تسفاي دقيقه نحلفينا دحار كا ناب تسفاي دحريكا ناب ود دبوس تسفا ميكائيل سوري تسفا ميكائيل دحريكا ود دبوس مجرشتا يا ثانك يو نغاش الله خديخه اي سمعنا الله دمسي وجهي هو حراي مسيح الله شجر لو حكي تسوان كير انا قدمك عندلهم دابايتي كم زبل كايتي كورونا زبل
ما ሲመረቃ ኮይኖሎ ነው ኢሳያስ ዝበልካዮ ጽቡቕ አላህ ምክንያቱ እቲ ህዝቢ ንህዝቢ ናይ ምጽናት መደባት ከይዱ ኣሎ ስለዚ ኢሳያስ ንህዝቢ ብሙሉ ኣብ ኣዝዩ ዓሚቕ ዝኾነ ፀገም ናብ ዓፀቦ ገፁ ዝረሎ ስለዚ እዚ ሓደ ካብቲ ክድርኸና ዘሎ ወይ ነቲ ቃልሲ ምቅልጣፉ ማለት ህዝቢ ሃገርን ናይ ምድሓን መደባትና እቲ ካልእ ብዛዕባ እቲ ሕቶ ናይ ህሉይ ኩነታት ናይ ኢትዮጵያ ዝበልካዮ ብኣዝዩ ፀልወና ምክንያቱ ኣብ ሱዳንን ኣብ ኢትዮጵያ ዝኾን ብፍላይ ኣብ ኢትዮጵያ ዝኸይድ ኩነታት ድሕሪ የለኹን 0-0 ገይሩልኝ ኣለኹ ዶ ኦኬ ሕጂ እቲ ብዓብዪ እቲ ነገርሲ እቲ ሕቶ ናይ ኢትዮጵያ ዘሎ ኩነታት ምክንያቱ ከም ጥራሕ ጎረቤት ዘይኮነ ኢሳያስ ኣካል ናይቲ ግርጭት ኮይኑ የሳውሮ ስለ ዘሎ መመሊሱ ሳይድ ወሲዱ ከም ድሕነ መፍታይ ምስ ክልል ናይ ትግራይ ይኹን ምስ ወያነ ሓርነት ትግራይ ዝገብሮ ዘሎ ንኤርትራን ህዝባን መሬታን ኣብ ኣዝዩ ሓደገኛ ኩነታት ኣትይዎ ስለ ዘሎ ብጣዕሚ ዓብዪ ፅልዋ ኣለዎ እቲ ኩነታት ኣብ ኢትዮጵያ ዘሎ ንሕና ብመትከላዊ መርገፅ ሓደ ኢትዮጵያ ሓድነታ ሓልያ ጉዳዮም ብሰላምን ብቲ ሳቶም ዝመረፁ ሕገ መንግስቲ ብኡ ተቀይዶም ብኡ ተማኺሮም ክፈትሖ እቲ ባህግናን ድሌታትና ማለት እዩ ዝመፀ መፀቲ ምፍላያት ኣብ መንጎም ዘሎ እቲ ንዖም ዝፈርዶም እቲ ባዕሎም ዘቆምዎ ስርዓት እዩ ማለት እዩ ግን ኣብ ስሉስ ዓለም ከምቲ ኣብ ወረቐት ተስፍሮ ዘይኮነ ጉዳያት ዝኸይድ ሓሳቡን ጉዳያት እንዳዝሃሩ ናይ ተፈላለየ ኣዳው ምትእስታው ዘርእዮ ዝነበረ ገለገለ ቅርሕልትታት ውድድራት ኣብ መንጎ እቲ ፖለቲካዊ ሓይልታት ከምፅኦ ዝኽእል ፀገማት ኣብ ቅድሜና ተገቲሩላ ኢሳያስ ሓደ ካብቶም ኣክተርስ እዚ ጉዳይ እዚ ማለት እዩ ምክንያቱ ሎሚ ከም ብዛዕባ ቅዋሞም ይዛረብ ብዛዕባ ዝዓንቀጽ ጃትሉ ነይሩ ኣይገበራን ይብል ከምቲ ሓንቶበይ ስፋንኬል ዝበሎ ጌም ኦቨር ዝብል ንወያኔ ጌም ኦቨር ዝብልካ ዳሕራይ መመሊስካ ጉዳይ ክንዲ ብዘይ ጉዳይካ ጥራሕ ምውታው ዘይኮነ ዋላ ከማን ሓንሳብ ብዘይ ጉዳይካ ከሎ ግን መኻሪ መሓዲ ግደ ክትፃወት ኤርትራ ኣካል ናይቲ ግርጭት ዝኸይድ ዘሎ መንጎቲ ኢትዮጵያ መንጎ ኢትዮጵያውያን ማለት እዩ ውሽጢ ኢትዮጵያ ማለት እዩ ስለዚ እቲ ምርጫ ይኸይድ ኣሎ ንዖም ዝምልከት ስለዝኾነ ብዙሓው ዲብሊ ክዛረበሉ ኣይደሊን ድሕሪኡ ዝመፅእ ምናልባታት ከማን ከምቲ ሃውላ ጎተና ዘበልካዮ ከምኡ ኣብ ቅድሜና ኣሎ ማለት እዩ ብዙሕ ፈተነታት ይኸይድ ከም ዘሎ እቲ ይከታተሎ ዘለና ኢና ማሳቡ ከይበፅሕቲ ነገር ተባሂሉ ዝኸይድ ነገር ኣሎ ዋላ እቲ ናይ ምርጫ እውን ምናልባት በቲ ብከምዚ ዘይኮነሲ ከመይ ክኸውን እዩ ኣብ መፍትሒታት መፆም ከብፅሕዎም ዝከታተሉ ከም ዘለዉ ዝብል ሓበሬታታት ኣሎ ማለት እዩ ግን ንሕና እታ ሕማ ምናልባት ኣብ ቅድሜና ኣብዲርና እንታይ ክኸውን ትግራይ ከም ሃገር በዚ ብኣምሓራ በዚ ናይ ዓፋር ክልል በዚ ናይ ማዕርፍ ገለ ምናልባት ካልእ ኢትዮጵያ ብሓፈሽኡ ከመይ ክኸውን ቀንዲ እቲ ናቶም ድሕረ ግንባሮም ይኹን ዋላቲ ጎረቤት ከመይ ክኸውን ዝምድና ዝብል እዚ ምስልና ታሪኻዊ ስግዓታት ዝነበረና ከም ጥራሕ ከም ገገት ወያነ ትግራይ ዘይኮነ ዋላ ብታሪክ ከማታት ይመስል ነይሩ እዚ ኩሉ ሪኢኻ ዓሚቕ ሕጂ ስልካ ብደወደው ዝምለስ ሕቶ ኣይኮነን እዚ ሕቶ እዚ ግን ከዓ ንሕና ሰናይ ጉርብትና ሕውነት ዝምድና እንታይ ዝበሃል ተኣታተው ሕብረተሰብ ስለ ዘለና ብዙሕ ነገር እንታይ ሽሙ ክኸውን ዘለዎ ማለት ኮፍ ኢልካ ክትልሉን ክዝረበሉን ዘለዎ እዩ ንሕና ዓንቶበይ ጠቕሶ ነይሩ ደጊጋ ሰረታት ነዚ ዝምድና እዚ ከም ኢትዮጵያ ኢና ንዛረብ ዘለና ግን ከዓ ብቐረባ እቶም ከባቢና ዘለዉ ናይ ዓፋር ክልል ይኹን ዋላ ናይ ትግራይ ክልል ይኹን እዚታት
ከምቲ ምስራቅ ሱዳን ጅቡቲ ዝህልወና ዝኽእላት ከባቢና ዘሎ ኣህዛብ ዘለና ዝምድና ፍሉይነት ኣለዎ ብርግፅ ያኒ ግን ነቲ ልዑላውነት ናይቲ ሃገር እቲ ሕጋዊ እንታይ ሽሙ እቲ ዴፋክቶ ናይቲ ሃገራት ብዘይጥሕስ ኣገባብ ኢና ክንገብሮ ከምቲ ንሕና ውሽጣዊ ጉዳያትና ከኣትዎ ኣይንፍቅድን እንብሎ ንሕና እውን ኣብኡ ጣልቃ ኢድና እቲና ዘድልየና ዘየድልየና ክንዛረብ ንኽእል ኦኬ እዚ ኩሉ ኢልና ግን ንሕና ሲ እቲ ምናልባታት ተቐሪብናሉ ክንፀንሕ ግን ከዓ ትግራይ ከም ናይ መንጠሪ ቦታ ዲኻ ዝብልካዮ ከም በይዝ ማለት እዮም ድሕረ መንጠሪ ባይታና ገለ ዝብልካዮ ከምቲ ሱዳን ወላ ገለ ከምኡ ስቲል ብዙሓት ፖለቲካ ሓይልታት ኣብቲ ከባቢ ኣለዉ ግን ከዓ ንሕና እዚ ጉዳይ እዚ ዋላ ምስኣቶም ጉዳይ ልዕላውነትና ጉዳይ ነፃ ፖለቲካዊ ውሳኔና ጉዳይ ዘላቂ ሁነታዊ ዝምድና መንጎ ኣህዛብና ዝጠመተ ዳሕራይ ብዙሕ ኣብ ሜድያ ፅሓፍ ዘይትዛረበሉ ግን ከዓ ዕሙቕ ኢልካ ኮፍ ኢልካ ክትዝተየሉ ዝግባኣካ ሳልሳይ ሎሚ ንሕና እቲ ኣገባብ ቃልሲ ንኽተሎ ምስ ስርዓት እንታይ እቲ ባዕልና እውን ንፁር ዝኾነ ርእቶታት ክህልወና ምክንያቱ እቲ ምልክት ስለትፀልኦ ሓንሳብ ኣብ መንጎ እቲ ሃገር ልዕላውነቱን ሓድነቱን ኣብ ዝደደሉ ከዓ ስኢልካ ጥራሕ ፀላኤ ፈታዊ ኢልካ ህርግ ኢልካ ብሃንደበታታችሁ ትንቀሳቀሰሉ ዘይኮነ እዚ ከዓ ክረአ ዘለዎ ግን እቲ ክብል ከለኹ ዓቕምታትና ንሕና ኣዝዩ ድሩት እዩ ንፈልጦ ኢና ማለት ንሕና መንግስቲ ኮንናን ያሕል ዝኾነ ማሲ መእተዊ ነቲ ቃልሲ ኣብ ውሽጢ ኤርትራ እዩ እቲ ንሕና ለውጢ ንደልዮ እቲ ቀንዲ ናይ ለውጢ ሓይሊ ከዓ እቲ ኤርትራዊ ሓይሊ እዩ ስለዚ ነዚ ኩሉ ክነማሻሻሉ ንኽእል ኣብቲ ከባቢና እንዳተንቀሳቐስና ከመይ ክንገብር ንዓና ኣዝዩ በዳሂ ምክንያቱ ፅባሕ ንግሆ ሎሚ ቀሊል ኮይኑ ይስምዓና ፅባሕ ብታሪክ ካሕተና ዝኽእል ሕጂ ስኢልካ ጉያጉያልካ ገለገለ ጉዳያት ትወስድ ገለ ውሳኔታት ትወስድ ግን ከዓ ፅባሕ ንግሆ እቲ ቦታ እንተደኣ ኣብ ካልእ እመት ኣትዩ ኤርትራ ሃገርና ልዕላውነታ ናብ ሓደጋ ተሳጢሓ እውን ፅባሕ ንግሆ ዝመፅእ ወለዶ ስለዝኾነ እዚ ምናልባት ዓዊልካ ኣብዚ ሕጂ ሜድያታት እዚ ንገብር ኢና ዝበሃል ዘይኮነ ኣንተ እውን ጎተና ከምኡ ነርካ ገለገለ ጉዳይ ኣብ ደረጃ መሪሕነታት ክዝረበሉ ዘለዎ እዩ ስለዚ ኣነ እንታይ ብል እቲ ኢሳያስ ዝገብሮ ዘሎ ስራሓት ንኤርትራ ዘይኮነ ንኢትዮጵያ እውን ዝህድድ ስራሓት እዩ ግን እሱ እቲ ሮል ናቱ እቲ ፃወቶ ኣብ ቀደም ፃወቶ ነበረ ሕጂ ፃወቶ ዘሎ ንሕና በንፃሩ ሓንቲ ነገር ክንገብራ ዘለና ሓደ ነቶም ኣሕዋትና ኢትዮጵያውያን ፓርቲታት ዘሎ ምስ ኩሎም ዝምድናታት ብማዕረ እንዳገበርና ጉዳያቶም ብሰላም ክፈትሑ ናይ ማዕዳን ምክሪ ምቕራብ እዩ ካልኣይ ከዓ ስጥምቲ ስምርቲ ኢትዮጵያውን ንዓና ሓይሊ እምበር ድኹም ጎኒ ይኮነትን ሰለስተ ኣብቲ ልዕላውነት ዘለዎም መርገፃት ከዓ እዚ ንዓና ኣዝዩ ኣገዳሲ ብደረጃ ማእከላዊ መንግስቲ ይኹን ብውሕዱ ኣብ ፅሑፍ ማለት እዩ ዋላ ኣብቲ ኣብ ክልላት ዘሎ ብፍላይ ኣብ ትግራይ ዘሎ እቲ ዕላዊ መግለፂታት ንሪኦ ዘለና ንልዕላውነት ኤርትራ ዝኣምን ብምዃኑ እዚ ኩሉ ግምት ወሲድና ንሕና እንታይ ኢና ክንገብር ዝግባአና ዝብል ተዘራረብናሉ ነጥብታት ኣሎ ማለት እዩ ስለዚ ግን ከዓ ሕጂ ንሕና ኣብዘይ ጉዳይክን ኣብዘይ መጥቢትክን ናይ ተድዋይትክን እንድዩ ሕጂ ንሕና ከይድና ንስኹም ኣጆኹም እንዳበልካ ንትግራይ ድዮም ዋላ ነቲ ወይ ከዓ ገሊኦም ካብ ነቲ ፌደራላዊ መንግስቲ ድዮም ገሊኦም ካብ ነቲ ናይ ኦሮሚያ ክልል ኦሮሚያ ድዩ ዋላ ናይ ኣምሓራ ድዩ ገለ እዚ ክሳይ ይኮነን ታላ ሓንቲ ኣገዳሲ ጉዳይ ኣላ ክቡራት ኣሕዋት ኣብዚ ክንሪኣ ዘለና ኣብ ብዙሓት ሓይልታት ናይ ኢትዮጵያ ከምዚ ዘሎ በቲ ዝፍኖ ኣብ ኤርትራ ዝዓስከሩ ኣለዉ ያ ስለዚ ኤርትራ ኣካል ናይቲ እንተለኣ ዝኾነ
ተስፋ ገብርኩም ኮይከውን ግን እንተ ዝኾነ ወታደራዊ ረጽሚ ተጀሚሩሲ ምርጫው ተጀሚሩስ ናይ ሕና መፍዳይ ወይ ናይ ኤርትራውን መሬት ኤርትራውን አካል ነቲ ግልጽድ ይኸውን መን ይተዋጋ ከፍሎ ህዝብና ንምንታይ ዋጋ ናይ ከም ዝኸፍል ሓድነት መሬትና ልዑላውነትና ዝኹሉ ኣብ ሓደጋ እዩ ተሳጥሒ ዘሎ ስለዚ ከም ኤርትራን ክህዲ ኢልና ክንሓስብ ኣለና ነቶም ጎረባብትና ዘሎ ኣሕዋት ከዓ እንተኺልና ማዕዳ ምኽሪ ተዘይክልና እቲ መቸም ናይ ሓባር ጥቕምና ከመይ ገይሩ ይረጋገጽ ከዓ ምንዳይ ማለት ስለዚ እዚ ኣነ ክብል ዝደሊ እቲ ሓደጋታት ግን ከምቲ ዝበልካዮ ኣብ ቅድሜና ዘሎ እዩ እቲ ኢትዮጵያውያን እንተዳ ሽግር ተላዒሉ ኣብ ከባቢና ሕጅብ ዝኸይ ዘሎ ንዓና ባዕሉታ ይጸልወና ዓብዪ ጽልዋ ኣለዎ ምክንያቱ ብዙሓት ዜጋታትና ኣለዉ መቐጸልታ ነቲ ኣብኡ ዘለዎ ቀባይል ማለት እቲ ገለ እንዳታት ኣብ ኤርትራ ዘሎ እዩ ስለዚ ዝኹሉ ከዓ ስለ ዘሎሲ ኤርትራ ብኣዝዩ ታዋሲ ጂኦፖለቲክስ ሽሙ ኩነታት እያ ዘላ ስለዚ ብኸምዚ ክረአ ኣለዎ ወዲ ኣሎ Thank you, Nagash. ተስፋዬ ነዚያ اوكي انا اذا الله مسلني كمتي الكايو زنبركا بوغني اتا ازيا حتى قريبا زلا وي وانت تنتان نبعلا اتا زخبدت كوينا تسمعني مغنياتو ناي صباح هلوات بقطታ ንምግምጋም ስለ እትዕድም ማለት ስለዚህ ብሙላ ብንጹር ክምልሳ ወይ ክንምልሳ ንኽእዲና ዝብል ተረድኦ የብለይ ሓፈሻዊ ዕግበታት ሓፈሻዊ ተረድኦታት ኢና ክንዛረብ እንኽእል ግን ሓደ ብንጹር ግን እንታይ ክግበር ኣለዎ ኣብ መድረኽ ዝብል ግን ብንጹር ክንቅርቦ ንኽእል ይመስለኒ ማለት እዩ ሕጂ ንሕና ከም ፖለቲካዊ ሓይልታት ከም ዝምድና ናይ ፖለቲካዊ ሓይልታት እዚ ህልዊ ኩነታት እዚ ከመይ ጌርና ክንሪኦ ኣለና ኣብ ዝብል ዝርርብ ኣካይድና ከም ነጋሽ ክጠቕሶ ፀንሐ ሕጂ ሓፈሻዊ መትከላት ኣቐሚጥና ሓፈሻዊ ዝምድናና ዝሰርዕ ኣገባባት ከዓ ርኢና ማለት እዩ ንሱ ከዓ እንታይ እዩ ማለት ምስ ኩሎም ጎረባብትና ዝህልወና ዝምድና ንልዑላውነት ንናጽነት ኤርትራ ምእማን ዝተሰረተ ክኸውን ወሰናይ ጉልብትናን ምትሕግጋዝ መሰረት ዝገበረ ክኸውን ወዘተ ዝብል ነጥብታት ኣለዎ ማለት እዩ ኣብ ዝተፈላለዩ ዝተኣታተወ ህዝብታት ከም ዘለና ንፈልጥ ኢና ዝተኣታተወ ህዝብታት ከም ዘለና ድማ ረብሓታት ናይ ህዝብታትና ቀዳምነት ዝሰርዐ ኣገባብ ዝምድና ክህልወና ኣለዎ ንብል ማለት እዩ ነዚ ብዝምልከት ከዓ እቲ ዝምድና ከመይ ሕጂ ንኢትዮጵያ ከም ኢትዮጵያ እንዳራና ኢና ንዛረብ ዘለና ግን ኣብ ውሽጢ ኢትዮጵያ ዘሎ ግርጭታት ከም ዘሎ ከዓ እንዳ ኣስተባሃልና ኢና ማለት እዩ ነዚ ብዝምልከት ከዓ ገለገለ ብፍላይ በቀዳማይ ሚኒስተር መንግስቲ ኢትዮጵያ ወይ ብኻልኦት ዓበይቲ መራሕቲ ወስታታት ንልዑላውነት ዝምልከት ክንርኢ ከለና መከትና ይኹን ከይድ ከም ንኽእል ንዛረብ ማለት እዩ ስለዚ ብሓፈሻት ናብ ኢትዮጵያ ፖሊሲ ናትና ክሕዞ ዘለዎ ኣንፈት ዳርጋ ወሲን ሰማሚዕና ኣሎ ዘለና ኢና ማለት እዩ كما تحسسوا أنا ودباتنا خي بزعبة زبل نتبي ويتزتل عليه كبيد يزبلكو نتبي بسيناريو سكريوس دينا مالت مبر إذا خونيو نابزبل تشبوت نجر هاي ودعنا ما تسمعتات زقط زلزلو مكتتات زقط زلزلو بخل الناس اللي زقونه عدلكو وهابنا لازم تسمعتات زقن ودء محاتتكو مالتي ግን እንታይ እዩ እቲ ሰናሪዮታት ክኸውን ዝኽእል እንድሕር ኢልና ርኢና ግን ካብቲ ጎተና ዝተጠቐሶ ብዙሕ ነጥብታት ከም ሰናሪዮ ክንሪኦ ዘለና ከም ዘሎ ራእይካ ንኣብነት
حجي زرع زلو ويبت الميزانات اتليست انت واحد زرع زلو ኢትዮጵያ ከም ኢትዮጵያ ኣብ ውሽጣ ግርጭታት ዘለዋ ኣሞንጎ ኣሃዳዊ ስርዓት ኣብ ውሽጢ ኢትዮጵያ ዶ ወይስ ፌደራላዊ ኣብ ብሄራዊ ፌደራሊዝም ዝተመርኮሰ ስርዓት ይሃሉ ዝብል ኣብ ግርጭት ከም ዘሎ ንርኢ ኣለና ማለት እዩ ኣብ ውሽጢ ትግራይ ከምዚ ንመረፃ ኣካየድ ካብ ዘሎ ምርጫ ኣካየድ ከም ዘሎ ንርኢ ኣለና እዚ ምርጫ ዝናበይ ከምጽዩ ግን ገለ ሕቶ ከነልዕል የድልየና ትመጽናዕቲ ክጠቃልሎ ዘለዎ ዝብሎ እንታይ ኣብ ውሽጢ ኢትዮጵያ ይኹን ኣብ ውሽጢ ኤርትራ ወይ ኣብ ኤርትራ ናብ ኢትዮጵያ ከምኡውን ኣብ ሱዳን ወዘተ ዘሎ ምዕባሌታት ምስ ምግንጻልን ሓድሽ ስርዓታት መቋምን እንድሕር ከይዱ ኣብ ኣህጉራዊ ክውንነት ከመይ ክጸልዩ እንታይ እቲ ኣህጉር ክቕበሎ ዝኽእል ንሕና ነፃነት ክንቅበል ከለና ማለት ድሕሪ ረፈረንዱም ምግባሩ ብወግዒ እቲ ናጽነት ካብ ዲፋክቶ ሓሊፉ ብሕጋዊ መንገዲ ክንርከብን ከለና ነይሩና ታሪኻዊ ድሕረ ባይታ ማለት እዩ እቲ መግዛእቲ ዝቆመን ሃገራት ንጹር ነይሩ ማለት እዩ ሕጂ ንኢትዮጵያ ከም ኢትዮጵያ ዝፈለጠ ኤርትራ ከም ኤርትራ ዝፈለጠ ክውንነት ቀሊል ነይሩና ዋና ሶማላውያን ከምኡ ዕድል ኣይነበሮም ክሳብ ሕጂ ዓለም ዝፈልጣ ሶማሊላንድ የላን ማለት እዩ ተፈነጭለን እንከለዋ ማዕረን ደርጋት ግዜት 1992 ይመስለኒ እንተዘይተጋጌ ኣብቲ ግዜት ተፈጢሩ ኾሎ ኣህጉራዊ ተፈላጥነት ዘይረኸበ ክውንነት ኣለው ከባቢና ማለት እዩ ንሕና ነዚ ጉዳይ ዝኽላዓል ከሎ ወይ ኣብዚ ክላዓል ኣይከኣልን እዩ ክብል ኣይክእልን ግን ቁሩብ ዲ ዓለም ዳግመ ርእይቶ ክገብር ደጊሙ ንኽሕንፅፅ እዚ ጉዳይ እዚ ንብሩንድን ንኮንጎን ክትንክፍ እዩ ንሱዳንን ንኤርትራን ክትንክፍ እዩ ንብዙሓት ሃገራት ክትንክፍ እዩ ማለት እዩ ዳግመ ርእይቶ ክግበር ቁሩብ ዲ ዓለም እንተ ደኣ ትሕቶ ናይ ናጽነት ናይ ህዝቢ ትግራይ ነጽ እቲ ናጽነት ናይ ህዝቢ ትግራይ ዝበሃልከ ኣበዩ ጠጠው ክብል ማለት ሓንሳብ እንድሕር ፈሪሱ እቲ ኣህጉራዊ ውዕልን እቲ ሃገራት ቆይመናሉ ዝነበራንሲ ኣበዩ ጠጠው ክብል ማለት እዩ ዓፈር ከመይ ክኾን እዮም ድሕሪኡኸ እቲ ናብ ኤርትራን ናብ ካልእን ከመይ ክጸሉ እዩ ሱዳን ከጠጠው ክብሉ ዲዮም ክለይም ካብ ምግባር ክፋል ናይ ኤርትራ ኢትዮጵያውያን ከጠጠው ክብሉ ዲዮም ካብ ክፋል ናይ ኤርትራ ካብ ሙስ ብዙሕ ሕቶታት ከልዕል ስለ ዝኽእል ንሕና እዚ ጉዳይ እዚ ከመይ ክምዕብል እዩ መጽናዕቲ ወሲድና ግን በዚ ዝመስለና በቲ ህልውይ ኩነታት ህልውይ ዶባት ተቀቢሉ ክኸይድ ዝደልን ክኸይድ ዝኽእልን ዓለም እቲ ቀዳማይ ሴናሪዮ ምዃኑ ይመስለና ማለት እዩ ኣነ መስለና አትሊስት ማለት ግን ከም ዝበልኮ ንመጽናዕቲ ዝደገት ፈግደፍዎ ግን ኢትዮጵያ ድሕሪ ክንደይ ሓጎጽ ድሕሪት ዘሎ ግርጭት ኣብ ውሽጢ ዓለምን ኣብ ውሽጢ ኢትዮጵያን ከም ኢትዮጵያ ኮይና ትተርፍ መስለኒ ማለት እዩ ኣብ ውሽጣ ግን ብዙሕ ግርጭታት ክህልዋ ኽእል እቲ ሕጂ ዘሎ ንባብ እንተኾነውን እቲ ኣብላለ ሓይሊ ገለገለ ናይ ነፃነት ዝብል ሕቶ ከም ዘሎ ፓርቲታት ቆይመን ኣብ ውድድር እውን ከም ዘለዋ ንርኢ ኣለና ኢና እቲ ኣብላለ ርእይቶ ግን ንውሽጢ ኢትዮጵያ ከም ኢትዮጵያ ዘመልከተ ኮይኑ ይስምዓና ማለት እዩ ስለዚ እቲ ሕጂ እንታይ እዩ ክግበር ዘለዎ ክኸውን ወይ ከምቲ ዝተባህለ ኣብ ኢትዮጵያ ጥራይ ዲ ክኸውን እቲ ጉዳይ እቲ ውጽኢታቱን ተሳዕቤናቱን ክጸሉ ምዃኑ ቅድም ነዳሽ ክጠቕሶ ፀኒሑ ሕጂ ቅድም ወንጎተና ጠቕሳ ብልካያ ነርካ ናብ ኢትዮጵያ ጥራሕ ዝተርፉን ኣይከውንን እንድሕር ከምኡ ደረጃ ኸይዱ ማለት እዩ ስለዚ ንሕና እቲ ዝምድናና ምስ ኢትዮጵያ ከም ተዓንተ ወተጠቂሳ ዝነበረት ከም ሃገር ኢትዮጵያ ኣብ ውሽጣ ከዓ ብቕልውላው ትነብር ዘላ ኮይና ዝተፈላለዩ መራሕታ ከዓ ዝተፈላለዩ መርገጻት ሒዞሙላ ዘለዉ ክኸውን ከሎ ውስጦም ብቐጥታ ዝዳወሙና
دما مسكل العفر كونه مسكل التجراي كاني بقربا እንዳ ተመሓዘና እንዳ ሰራሕና ክንነብር እንኽእለሉ ኩነታት እቲ ማዕቀኒ ናይ ኩሉ ግን ምስ ጎረባብትና እንመስርቶ ዝምድና እተቀዳመይቲ ትመጽእ ጉዳይናን ረብሓናንያ ንስኻ ልዑላውነትን ናጽነትን ኤርትራ ምእማን ዝተሰረተ ኾውና ብዝምልያ ነዚኣ በሓባርውን ክንከዳይና ብግለው ድባትናውን ከም አንዳ ገበርና ክንከይዲና በሓባር እንዳኸድናዮ እንተኸድና ዝያዳ አድማዒ ዝያዳ ተፈላጢ كم حزب خا حد دمصي يهلونا يغني لي ابزي اودي له يا تصفاي ثانك يو زغصل من يقولنا يا انت بس كان لك مسرني غزي خيوست اسمع له اوكي مع الخط انت بس بتاع حتى ብዙሕ መጽናዕቲ እውን ክጸልብ ይኹን ዝኽእሉ ጸንሐ ምክንያቱ እቲ ኣከባቢና እንታይ እዮም ዝብሎም ላቲን ክዛረቡ ብሕጊ ዩቲ ፖሲደቲ ጁሪ ዝብልዎ ኣለዎ እዚ ንኹለን ናይ ላቲን ኣሜሪካ ሃገራት ነጻ ወጻ ዝተጠቐምሉ ናይ ሶቪየት ሕብረት ፋሕ ክብላ ከለዋ ዝተጠቐምሉ ናይ ዩጎዝላቪያ ከላ ከለዋ ዝተጠቐምሉ ናይ አፍሪካውን በፍላይ ኣብ ሳን ሰለስተን ነበረ እቲ መግዛቲ ከም ዝነበሩ ይኹን ተባሂሉ ማለት እዩ ግን ገለገለ ነገራት ኣለና ነቲ ጉዳይና ዝተናኸፍ ንኣብነት ናይ ሶማል ደቂቃ ተጠቕሶ ፀኒሑ ግን ናይ ሱዳን ደቡብ ሱዳን ካሎ አይሮኒ እንታይ ናይ ሓይሊ ጉዳይ ወይ ሓይሊ ወይ ዲፕሎማስናት ካብ ዝህበካ ሓይሊ ኣብ ተራኸም ዘለዎ ማለት እዩ ስለዚ እንታይ ይርብል ደለ ንሕና ኣባና ይምርኮስ ሓይልና እንተደኣ ጠርኒፍና ኣሎ ዝበሃል ዓቕምና እንተደኣ ጎረባብትናውን ረብሓናቶም ምስ ረብሓና ከም ዘሎ ይኹል እዩ ማለት እዩ ስለዚ ኣብ ረብሓ ዝተኣሳሰረ ስለዚ ረብሓ ትብል ክንሪኣ ኣለና እንታይ ረብሓ ልዕላውነትና ዘይደፍር ሰላምናትና ዝደሊ እዚ ሓደ ረብሓና እዩ ማለት እዩ ግን መሰረታዊ ጉዳይ ነዚ ሕብራት ሃገራት ናይ ዓለም ዝቆመ መትከል ኣሎ እዚ ከዓ እንታይ እዩ ሶቨረንቲ ይብልዎ ኣብ ውሽጢ ናይ ካልእ ሃገር ኢትካ ዘይምእታው ዝብል እዩ ማለት እዩ ናትና ሪኢኹም ኣለኹም ነቲ ሰብኣይ ኣብ ኢትዮጵያ ጉዳይ ሜርና ኣይንርእን ኢና ይብል እቲ ፍቕራ ከዓ ምስኪምታት ተተሓዘ ስለ ዝኾነ አንጻር መን እዩ ከምኡ ዝብል ዘሎ ብዙሕ ኣይትጋገንኻ መን ምዃኑ ንኽጠቅስ እዚ ከምዚ እንዳበለ ከሎ ከዓ ኖኖ እዚኦም እኮ ናተይ እዮም እዚኦም እኮ ኢትዮጵያውያን እዮም እዚ ጌም ኦቨር ዝብል ዘረባ ኣይተምፃእዮ ክብል ከዓ ይከኣለን እቲ ናይ ኢትዮጵያ መራሒ ማለት እዩ በቲ ካልእ ሸነኽ እውን ይቀባበል እዮም ዓሰብ ወሲድና እንዳተባሃለ ከሎ መራሒና ከዓ ይብሎ ባፅዕን ኣዲስ ኣበባን ባቡር ክንሰርሕ ኢና ወከልቲ እንዳተባሃሉ እዚኦም ክልቲኦም ይቀባበሉ ኣለዉ ክልቲኦም ከዓ አንጻር ናይ ሓደ ኣካል ናይ ኢትዮጵያ ዝኾነ ይኸዱ ኣለዉ ማለት እዩ ስለዚ ኣብ ከምዚ ዓይነት ነገር ንሕና ብመሰረቱ እንታይ ኢና መትከል ክንሕዞ ዘለና ኣብ ውሽጢ ጉዳይ ሓደ ኢድ ዘይምትእትታው ዝብል ፕሪንሲፕል መሓዝ ከድልየና እዩ ማለት እዩ ኣትሊስት ድኹማት ስለ ዝኾና ንሓና ሰብ እብሉና ወይ ከዓ ዝፅሉል ኢሎም እንታይ ሽንብልዎም ወይ ከዓ ተሲሶም ክኾኑ ክእሉ ኣይንፈልጥን ስለዚ ብቲ بعابي زرع ذلو أبتي قداي نتحاول سنة قد نرى لنا تي زبال كايو بودنا سقاطات هلنا سقاطات كلنا ما قدنا البوليتيكا سقاطات خيغا ما بيسكايت خد قداي نو أيتسكف بدعبا الزبها النجار يلا نتي سقاطات قن كمي غيرنا هنا نب أونتاوي ጉዳይ ተኸዶ ስዋት አናሊሲስ ገርካን በሃም ፂኸዮ
كمي غيركا خنا باونتاو ነገር تقيرو ዝብል تكيد مالتي زي كله زيرو ربحانا خرغاغص او ጉዳይና ባዕልና ወሰንት ክንከውን ሓይልና ክንጥፍንፍ ከለና ወይ ኣብ ዝኾነ ፍልሊ ወላ ይሃለውና ግን ጉዳይ ኤርትራ ዝምልከት ሓደ ክንከውን ከለና ኢና ግምት ንወስድ እዘን ኢትዮጵያ ዘሎ ሁነታት እንትባሪና ሕጂ ድሮ ሓደ እስራ ዝኾኑ አባላት ኮንግረስ ናይ አሜሪካ አመልክቶም አሉ ሕጂ ኻ ክልተ አባላት ሰነድ ዝኾና ብፍላይ በሚነሶታ ዘለዋ ሓንቲ ካብኣተን ተወዳዳሪት ናይ ታሽሙን አመልክቶም አሉ እዚ ኣብ ኢትዮጵያ ዝኸይድ ዘሎ ስለዚ ኢትዮጵያ ዝኸይድ ዘሎ ነገር ይሕቆል እዩ እሞ ኣብ ከምዚ ዓይነት ነገር ንሕና ናትና ተራውን ክርኤ نحنون بزغلطفه حيلنا طرنيفنا ክንጸንሕ ዲፕሎማሲ ዝምድናና በሓደ ቃል ክንዛረብ የግድተና ይግድነት ማለት እታ ወይ ባወንታ ትመለስ ወይ ካንታያ ንንጠርትብ ሓደ ግዜ ማለት ኩሉ ክንዛረቦ የብልናን ብለን ክንጎርሐልና ሓደ ግዜ ሓደ ኣብ ናይ ካል ሃገር ኮይናስ كابو خنقالس ينالنا بوج اندي حين زهره كخصص يخليتي تسرع كاوش تهاجرهم كم زغيرهم دال نسو نخي غاطمهم كاساتهم بقد صواهو دي سابتا نتعبني حيلا تمص ስለዚህ ወላ ካብ ሱዳን ወንተ ሆነ ካብ ሱዳን ክንብገስ ይናልና ታውጅና ሕጋውያን አይኮንና the states ስመምዑ አውሽት ጉዳይ ናይ ሓደ ሀገር ኢዘይ መታው ተዳብ ሓደ ሀገር ውድባት እንቀሳቀሱ አንፃር ተሐደር ፈቂትካ አቢድ አውሽቱ ጉዳይ ነው ታገታ ስለዚህ እዚያ ኣብ ግምት ንወሰዳ እንተ ዘይኮነይት ሽግር ኢትዮጵያ ጥራሕ ዘይኮነይ ሕጅውን ኣብ ዝቀረባ ማሕበረታ እዚ ኣብ ምብራቅ ሱዳን ዝኸይድ ዘሎ ምንቅስቃስ ንሕናኮ መግዛእቲ ፈሊና እምበር ሓደ ኢና ክሳብ ኤርትራ ዘሎ ቦታ ናትና እዩ ተዋውዘ له حواتنا يوم ዝብል ምንቅስቃስ ተላዒሉ ሓንሳብ ተላዒሉ ኸ መገድ የድልካ ስለዚህ ብዙ እንታይ ያካትኩም ዘለካ ሓይልኻ ጨሚርካ ምስ ጎረባብትኻ ብኸመይ በአወንታዊ ነቲ ምሳኻ ዘሎ ህዝቢ ብተስፋ ከም ዝኸይድ ትገብሩ ኣገዳስነቱ እንተይስካ ነርካ ወተና ትግራይ ትግርኝ ኣጋዝ انتهينا نقبر لنا نحن ناي قدم تاريخ نمص ناي قدم تاريخ ناي لومي كما قلنا سرح لنا طرحنا ناي لومي سرحنا نمصاي خمين سغاغروم ابز حلفه كنا نكنبر تግራይ ዝባሃል ነበረ ቀደም ንምንታይ ሽዑኹም ተባሂሉ እንታይ ዓይነት ኩነታት ስለዝነበረ ወደን አጋዚያን ዝባሃልሞ አይደን ነው ትፈልጡ እንተለኹም ገላ حبرونا ነበር ማጋዚያን ዝባሃሉ ስለዚህ እዚ እንታይ ዝብሉ ኣነ ድኻም ናይ ሓይሊ ናይ ኤርትራ ዘይ ዝፈጠሮ ከም ዳንተ ወይ ደቂቃ ዝብሉ ነበረ ማእከላይ ዝኾነ ሓሳብ ስለዘይሎ ባውራጃሎ በገለኽሉት እዚውን ማእከላይ ዝኾነ ተሓሳስባ ጥሩፍ ዝኾነ ተስፋ ዝህብ ነገር እንተረኺቡ ኣብኡ ከሎ ኸይድ ግን ከዓ ከመስጋእነት ወን ክትሪኦ ለካ እንታይ መፍትሕ ይጥቀመሉኩም ዘለካ ክትሪኦ ለካ ማለት እዩ ስለዚህ ሁሉ ምስ ጎረቤትና ያኽለና ህዝብ ኤርትራ ውግ እንታይ መዃኑ ዝፈልጥ የለን ከም ህዝብ ኤርትራ ከዓ ሰላም ዝጸመ ከዓ የለን ስለዚህ ምስ ጎረባብትና በሰላም ክንነብረሉ ንኽእል ግን ከዓ ሓይልና ይዝወስኖ ሓይልና ጠርነትና እንተገጥምናዮ ነዚህ ክንፈትሖ ንኽእል ኢና ማለት እዩ ስለዚህ ታንዲ ዝብላግን ናትና መዐቀን ታኒሽ ተመዐቀን ናትና ግን ንረብሓና ምን ይዝድክፍ ለአብነት ልዑላውነትና ምን ይዝድክፍ ስለዚህ ምስኡ ከመይገና ተጣቢብና ልሰርሕ ኣብ ግምት ተወሰድና ጽምበቆ ይባላል ወዲያለሁ ثانك يو اوكي حلو حد لنا تسمعكل مسمو حدنا حركه دينا خير እስከ ከምዛት ብሉ ዘለኹም ቲ ክምለስ ዘይብሉ ኣይትመልሱ ታክት ገብሩ አጸናሕኩም ኩልኻትኩም ቲ ዋናው ዘይኮነ ክትሓዝ ደለዎ ንዓኻትኩም ጥራይ ዘይኮነ ንዓናውን ከም ህዝቢ ከም ሃገር ንረብሓና ስለዝኾነ
وانو زي اخل ملسي كيت ملسو ولا انت حاتتناكم اوكي حراي امو تسفا ميكائيل خمل ساعه حطومو دحرز بحال ديفل كاد حنحر اخلي الكا نحلفاينا كن ابو تمل نبخ غرفه يا حراي درجه كله تراهيلي وبنالباش جزي ينوح هذا مسلمي فوق انا كري كله زي قال حتى ذات كيس سمعونا انا كيف بحال امو دحن كحصراي تاعي درجه كله تمسز فانا متقاوم ترميرني اتي حتى هايله جح تسفاي نجاش عباس كيسز ملسو كان قال هذه ستنكفي قالوا ناو بس اقرب كملسه وكملس كفتني اتي زعما حدقه تبلو كله تملسي من علاش كوسخن تقوينا لو ميت بيرترا እንደገና قالين اي حدا وجن دقافي اتحد حدا دقافي نتي الفدرال منغسنا ኢትዮጵያ ዝግፍን كون تكلمنا ትግራይ ዝግፍን አይነት ገርውን ይረአሉ እዘን አና ማለት ውሽጣው ጉዳይ ኢትዮጵያ ሰው ዝኾነ ኢትዮጵያውያን ተመልከቲና ክንሓፈው ይግባእኳ ንወልኩ ሰላሙን ጎረቤት ሀገር ሰው ዝኾነ ክትንክፈና ምዃን እንዳፈለጥና ግን ንሕና ክንገብሮ ዝግባእና ካብ ዓቕምና ንላዕሊ እንታይና ክንገብር ብጀካ ዘረባ ምባል ዝሓሸ ኮይኑ ይረአየና ኣብዛም ዳታ ባዝግባላ ኣሳታ ከርስ ነገር ኣነድርዳኒ ሰኻ ንሕና ከም ኤርትራውያን ኣብ ረብሓና ዘተኮረ ዝምትና ክንገብር ግዴታ ኣለና መሰልና ናይ መሰል ጉዳይ ሉላውነት ሃገርና ዝኣምን ሕጂ እቲ ንክልል ትግራይ ይመርሕ ዘሎ ህወሓት እዩ ሙሉእ ነፃነት ኤርትራ ዝኣምን ቀዳማይ ፖለቲካ ዓይኒ እሺ ካልኣይ ከዓ ካብ ኢትዮጵያ እተን ዓና ዝዳቦና መሬት ከዓ ይትግራይ እዩ ስለዚ ንሕና ከም ተቃለስቲ ረብሓና ናበይ ኢልና ክንጥምት ክንድስስ ባህርያዊ ብመሰረቱ ምስ መንግስቲ ኢትዮጵያ ብሓፈሻ ፅቡቅ ዝምድና ክህልወና ድሌት ናይ ኩሉና እዩ እሺ ቀዳሞት ክንወስድ ግባአና ግን ሓቂኻ ንዛረብ እዛ ሎሚ ዘላ ኢትዮጵያ እዛ ሎሚ እዚ መንግስቲ ዝመርሕ ዘሎ ኣብይ ንመሰል ህዝቢ ኤርትራ ንመሰል ተቃወምቲ ዝድግፍ ስርዓት እዩ ሓቂ ይኮነ ኣይድግፍን ስለዚ ንሕና ምስ ሓደ ልክዕ ምስ ኢሳያስ ኮይኑ ንሃገርና ዝቋሽሽ ዘሎ መራሒ ወይ ከዓ መሪሕነት ንሕና ምስኡ ዝምዳ ክንገብርና ሎሚ ኣይረኣየና ፅባሕ ናላሽ ክኸውን ክልኸውን ኩሉ ግዜ ፖለቲካ ተቃየራ እዩ ስለዚ ኣብዚ ዓይነት ብመገዲ እዚ ክንሪኢ ኣለና በዚ ክንሪኢ ኣለና ንፋልካ ንክልተ ነገር እየ ዝርኢ ክልተ ሓደጋታት ኣሎ ብወገንና ክንሪኦ ከለና ሓደ ኣብ መንጎ ኣብ ውሽጢ ኢትዮጵያ ዘሎ ጉዳይ ማለት ኣብ መንጎ ክልል ትግራይን እቲ ፌደራል ጋቨርንመንት ዘሎ ጎነፅ ኢሳያስ ብገለ ነገር ተኻቲኩ ንህዝቢ ኤርትራ ኣብ ዘይተደለየ ኩናት ከእትዎ ይሰክፈካ እዩ እዚ ሓደጋ ኣሎ ኣብ ውሽጢ እቲ ሃገር ዘሎ ኩነታት ወላ 10 ግዜ ፅቡቅ ጌርና ተዘይመዘልናዮ ግን ተረድቕ ኣለና ናይ ኣብይ ኣብ ሳዋ ምብፃሕ ናይ ኢሳያስ መደለይታት ፅቡቅ ጌርና ረኣዩ ሰራዊት ኣብ ዝያዳ ናብቲ ደቡብ ይምፅእ ኣሎ ዝብል ወረዳት ኣሎ እዚ በቲ ሓደ ወገን እቲ ካልእ ኣብ ደገ ዘሎ ሰዓብ ህግደፍ እንታይ ይብላ ኣሎ መግለፂ ንሓደ ማለት ኣባል ህግደፍ ንሕወሓት ከም ኮሮና ገይሩ ዝገልፆ ኣብ ሽቓቕ ክጉሕፎ ዝደሊ ቋንቋ ክሰምዕ ከለካ ካብኡ ዝኸፍእ እንታይ ነገር ኣሎ ናይ ሓቂ ተሓስበካ ናይ ሓቂ ስጋብ ክንደይ ብዝኾነ መልክዕ ብዝኾነ ዋጋ ንኸጥፉ ንሕወሓት ንህዝቢ ትግራይ ብፍላይ ነቲ ውድብ ከጥፉ ይቃለሱ ኣለዉ እዚ ግን እሶም ኣይኮኑ ገጥፎ ብዋጋ ዕዳጋ ህዝብና ይኸውን ብዋጋ ዕዳጋ ህዝቢ ትግራይ ይኸውን እዚ ሲሪየስ ነገር ንዓና ህዝቢ ክነቅሕ ዝግብኦ እዚ
بوغن هكدخ مثلا كل حدا قاسي بوغن إساس بوغن برايم مينستر أبي مثلا دكتور أبي مثلا قالوا حسرت كذا لهم هذا ما يدفر له حلف حلفون نقاسنا مع 3 عمت قاستات حاجة إذا إرترا عنيا وقت رقم يقولون كسارة يبلنا وقت واقع تجديد كحنا تجديدنا لا برحوسينا حديثاتنا مستحردة لذاتنا مسندة كل زلنا حديقنا أبرح وفيرنا أراويت كوينا كم أراويت كنا بتجديدنا نتعنى أنا حزبي نتعنى كركب كل نجار زقبل نحن أجينا حجي أبي مكيون عنا مدرخ بنا بينا ملكا كان كل مجلسيو إرترا أكلنا إثيوبيا هو يسمع لنا بوعدو ويقول لنا تناتو دقفتي ناي درجي دقفتيهم زم دقفتنا هي ناي أبي ناي درجي دقفتيهم نتعنى إرترا زي أمنيون زيو نتعنى إرترا زي أمنيو سرعة الدف متزمرات أتقدر له إرتراوي مسرعة الدف دلو إرترانيهم مسألة دلو نزوم نتعنى إرترا زي أمنو سبات ومراحتي يجي تتعلم دلو عين عميتو أنصار ويانا زخانة كل ما قد قبل جو دلو إذا بتعلمكم تسكفلون نحسوز قبالنا إزيو معنا هلنا قلنا اليوم كون العلي زعبا يلن زعبا إرترا حجي الحسي يلن هجيب وقنا نقدر ترسعيه إرترا عليكم دلوك هنا نفلتنا مقلتنا يلنا نقول كل تقلي صغير سيزين أنا كيدا كسنا حضر بهاريوي كان حدا كحجو لنا ويكا خالي حس حدا كاخد الدلي وسؤال دايم إزي أبدأ قزلو حزبي كندي نزيد عبير استحيل زغير نايتمال زعبا ملكتنا زعبا قداي كلنا ملكتنا زعبا قداي دوب مالتي قداي دوب كانت فيدرال غفرمنت زبقصة ناي أبي قداي كوي أبي سراويت أزيدو خلصهم أو سخنوا يسمعنا ناي أبي سرعات كوي باجت ناتيو السراويت أبدوب دلو بعد ما حد دلو كون أيتيب سراويتي جين سرعة الدفك زاركو صوب هلها ويانا أو يومنا قال مو أنا خم أخوينا مناتو بساعة من ربيته قال يبلان حقوقه مساء بحلفنا علمنا على حق الوقت وين قال بحلفنا كتزقبه أبي إذا كن أبدأ بتقامه لحقون رئينا أبدأ بتقامه لحق كلهم زربالو زعبا نايدهم قداي من يوقع جميروه من يجميروه ولا بزحنا قبل فوتهم كلنا خيرك لا جين نايلهم زعبات يكون زقبوا حاجات أفعال على الناس أو نحد قلنا قال كن كي حجي أنا اللي بعد صبوا أيتونه أنت يتعلم يا خيلهم زعبات دوب كل زارب حسرت كده إذا غيروه إذا جميروه ما نزل زعبات بقول ما جمروا نسبة ترى الجند خنا يقبوني حوال لهم كل ساعة لهم هذا يكونه قل أجندة نخونا يقبوني لهم يجين أنا حسك فالناس قبوا إذا راح تحسوا الناس قبوا نسأل خونا حقرات لنا دلائنا هنزارو مثلنا قلن كأ حزبنا دلوك نتاكيت أمتنا كم مفالا لي نتبه تراهيلو أبدأ كم مدرخ قبل أنا وقنا يسي جاز حلوتان استيقونا من محرق أمركم يلي ونكتل يلي ولا قل يلي سفر ريش حساب كنا نسوكو صبقين قلنا يسبي تتلقن ولا نحن تسفانك إذن أبو قد يا أخوات يقولنا نرقصوا حجي إذن نرقصوا هاي حكي يقولنا تنرقص لنا كنا يفتقت لنا كنت عمقت لنا انتهت لا ينتظر حج نسبياتنا هاي فتتاي ترقون حد تاكون أكون أنا ما تأذغنا ما عتزاركم سلازي أحفظ شو أتعتبر قصة نربحنا نحن حزبنا نهاجرنا كانت حنا أبزخونا بطا أبزخونا جزء كنك أهزرنا لنا نحط له فقط كأينا كقبل ذولا نقبرينا مناتو كون أساسهنا
ዝኾነ ቦታ ዝኾነ ኣካል ኮይና ናይ ህዝብናን ሃገርናን ዘድሕን ነፃነትና ንሕውዘሉ ክንገብር ድልዋት ኢና ዋላ ንሓትሉ ፍቓድ ንመፃለቐሉ ጉዳይ ኣይኮነን ስለዚ እዚ ዕድል እዚ ማለት ተሕቶ ብጣዕሚ ማልያ ክንርሰለኻ ግድነት ኣለዎ ኣነ ዝፈልጦ ወይ ንሕና ንፈልጦ ንዝኾነ ኣካል ፅልኢ ይኹን ዋላ ምውድዳር የብልናን እንታይ ክንገብራ ንኽእል ዓቕምና ነቲ ሃገር እያ መስፍን ሓጎስ ኣብዚ ዕድመ እዚ ወዲ 73 ሎሚ እንታይ ምደለየ ነይሩ ማዕረፈ ግን እሱን ካልኦትን ኩሎም ዝሃብ ዘለዎም ባዕሎም ግን ዘይእስን ጉዳይ ረኺብና ኣለና ሃገርና ምንጠላ ኣላ ሕዚ ጀጎና ንርስዕ ኣለና ወይ ምንጥለም ኣሎ ንሕና ዘይኮናስ ስራሕ ዝግደፍጠልሞ ኣሎ ስለዚ እዚ ሩምዚ ኣምፂዎ ዘለስን ዝጀጋውና ንቕሕ ነምፅያን ምቃለት ዘለና ከምዚ ጌርና ክንብልሶ ኣነ ብወገነይ ከምዚ ጌርኩም ምሰሉ ይደልሞ ይቐኒለይ اوكي وديكم مثلا بحطوا مثلا الشيء ده عندك ولني شيء يعني حتى كده قال خلاص اوكي انا سنتاي ينبلكو ما سيتياتي قداي برونديتي بس اقول كله قل ساعتين دي تقيسنايو يعني كلتا ነገር تنطفل ዝግባ ኣሎ ሓደ نحن ዓቢ ምትማል ኣለና ህዝብና ባልቂያ ባል ተመክሮ ስለ ዝኾነ برقتي ناي كالوت حاجات مدغاف تحبار كبيه يدنكا حيدنا وحدنتنا على عارض حزبنا سوزخونه انا برقت حزبنا ابوشتي يزلو ولا دغ زلو تحواجون سرعه مقيارو عقمي خزلو ف واسينا انا زي كوكو انا متوتين كنت ما لنا ስለዚህ أبي زيادة خصها نقبل زلنا أبي أذكرنا خوز جبوا ما في حدا كلاي نحن تيجي سكف هذا تاي صحيح نيروسي كابوالي دينا ولا هذا إشاشنا كن شد زلنا هذا بالنيرو مالتي إشاشتي لومي نحلاتي مثلا ساعة عمل زخون كم دي حدا جنياني إسرائيل تي كان توساقي زلنا سكاتات مين كأ أبدي بشينا ياخذ كيف زي جبا قال زبها أب تجراي زلو بفلا عبيتي ما راح تنبر تي عنصار إرشاد خلي من قصاصات تهاجر زلون مساعته ربولو زلنا قداي مالتي نحن مالتي شيء إشاعة شريك جهري قليلك دا عيرها عميتك بجهنم سلازي زي قداي زخمان بتاعمي بأجزي عميق لبنا بدكي زخونه دبلوماسيا وسرح بروح زخونه حزبنا كما قالها انا اعتقد زين على بتعمل اقداس قداي مالتي شيء نحن هو لك من تري بايتا لنا مقالسي بريشد لنا دنكا ابوشتي دخوم تعالوا ስለዘለና ሁሉ ጊዜ ንደገን ጥምት ማለት እዩ ስለዚህ نحن هذا كابتي بأذكره نسرحله زجبا ونسرحله على بعلى يعني اللي قداي كان بيقول لنا نحن تي نيدجي تي وساني رول تي بعل بيتا وخناتنا كما قلنا لما شاشوي تي بعل بيتا وخناتنا خا ابو حيل حزبنا تمركزي حيل حزبنا خا بتي بوليتيكا حيل تاتي هون حزب انقساس يكون انت بحاله دمس هذا دم جمعنا الساعات دي سرعت دي ازي اتداخل مخولتات جلو سئلو تزغبرو جلو قلولا وكبابتات كباب هاجرات اندافطره سلطانون من واحد غبرو جلو انت وش جلو هاني لو تحيدي تي سفها اكلات سراويت يالو ابصتا يالو ابتكالات دي بس يالو زها هذا كابتي اتبعت كره شرحلو زغبعنا ነገር شو حياته كاي تسب سركاي جهز حتى تاكاب قبو يقبلون سمعون يخيل بس لا دهم التهلال وجه ولا حاجة زخنا سوي مسارات كمركا ويكان جزاوي تغطات يو كمركا زخنا تزي كوينو لأنا ليس عملت كوي عندنا تعمي عملوا زخنا ركبات جلنا يرنان إذا توكلوا ممكن قبل له يبقى أن حدش نقدر يكون نتي مش معنى
ንኣብነት ገለገለ ምንቅስቃሳታት ተዓዲ ዘሎ ይኹን መግለፂታት ይኹን ተኸይዱ አንተ ጎተራ ተቕሶ ነበርካ ጉዳይ እውን ናበይ ገፁ ኸይዲ ግቡእ መፅናዕትታት ግቡእ ኣቓልቦ ተዘይገርናሉ ፅዋዕልዎ ህዝቢ የሳዋጉ ከፍል ስለዝኾነ ንግዛዊ መክሰባት ጥራሕ ይንርአየ ክብል ወዲሉ ኦኬ ሃራይ ኣብ ናይ ሕቶ ህዝቢ ክንኣቱ ኢና ናይ ሕድሪ ጀጋኑ ሕቶ ዲና ኣለና ማለት እዩ ኣብ ህዝቢ እትሕቶ ሓንቲ ሕቶ ሓቲትኩም ካልኣይ ሳልሳይ ተደይደገምኩ ድሓር ርእይቶ ከዓ ተዘይሃብኩም ላል ኣኑ ብዙሕ ሪጋ ስለ ዘሎ ንሳቶም ውዒሎም ላ ምዕረፍቲ ስለ ዘድልዮም ርእይቶ እንድሕር ኣለኩም ኮይኑ ንሳቶም ምስ ወዱ ኣብ ርእይቶ ሙሉ መዓልቲ ዋላ ፅባሕ ስጋብ ጋሻና ተኣቱ ርእይቶ ዕድል ክንብኩም ንኽእል ኢና ሕጂ ግን ኣብ ሕቶ ጥራይ ንኽድ ሕራይ ደንበ ሰላም እንድሕር ኣለኻ ኮንካ ናባኻ መድረክ ደንበ ሰላም ያና ደሳለ ሓውና ደሳለ ወይ سمعنا ندحر الله هنك الرأي ساعة له سمع له دي أنا تسمع الله نابا خمدرة هاي ما بقدام النت مسجانا نحضر جانا مسجانا سلامتان دمان مرحتي ودوات وأتي تبهله سمينار بحق يصبغ نيرو نقوله حتتات تنكفين كناتات إريتران كبابيان أبو زلو أسقائن تأفافن كناتات نهزبي إريترا هنا نهاجر إريترا كم حدا عادي سقم كوينو نزلو يحبر نيرو كناتات إثيوبيا مدقامو أيدلن بحق حدقين يازخونه هواهو خنزلو سيريتاو بوقتها استأساس المخانو تقليسو ماليتي كالي أنا بزيادة خطوكرو لزدلن هاي نحنا هنقورو زلنا نقرأ نالبات بزح تنتانيتات مدبرينا حكيو زلو جين أبدك زلو نإريتراو دابيتات كناتات كقلت كله بجاكا تحد حد قرب مسارات زي يقولو موخط مزح كيجنقنا زي يقولو تقراي تقريني ولا أجازيان كم قال نسمع زبالة من قصاصات قديفكا زبز حزب إريترا أبو دابيتات كنزلون بسيدك محبر دي بتو بوليتكانو دبات دي بأكل ديو تودي بخنزلو قال سوبرتي خنزلو علامو أبزوان زي أنسيرو سرعة إساياس مئلاي كنزقوني بروه ساتكم كتبو زنسوخد جين حنتي نجار الله زعما ودابيتاتكم الدباب لنا بحباركم كونا لنا بهالي بزح أنا حجك حتى دليل زلهم قداميتي خصوصاً نايت كونتات ويكاك emergency إريترا كونتات ab emergency فنزلا درجة نرادة الله كوين سمعني سلازي موجنكم كم راح تودبات متن أبتو ودبات كجورز جبون تفتات رايزة تكورة كيف كون بذكال متن مستي ودابيتات زلوا ودابيتات كم بعلنا يأكلن كلا اسمك محبراتين تراخيكم بتصد زخونة حدا نقول له خطر نفس قل بحدا دنس الزارة ولا كونتات كتفترز جوركم وصعري اللودو إذا حتى زي كم حتى متن أرزوان زي عبي قداس الناس زلوش مزخونة بعضكم توجسوا وصل أقداس الناس اللو كتمر حوانة تمقصاص الحق توجسوا اللي كنكم زخونات زفت عليو زفتنكم ما ويكا تتأمتوا كونتات انتهى اللو يعني اللي ودي الله هو حتى زي أكمل لسا
أنا خلصنا بس هذا هذا اوكي انا دخل مسا حرة اوكي يغني لنا تقا دم بسلام يا تطنك هذا لها زغنا طب حتى تسبله إذا بدي عايز حدا خاطي نحن كم حنساب سهدلنا مرحلة الدبات كم بومبراتون كم رئيستي أنتينا بقلقلة كنزارون صنحنا هنا كنك أتسأل زخانة حتى زخانة كنلوسو عم الدلاونا ذلنا كم ذكي قلت أنا بسفح وفلاي بتسفاي سمح زبالة مقلتي بنيرو كميتي عبيبة إحنا لنا والموت زبالة مدباتنا بقداي دكتور موجز حدثه مسارة مالته حجين على حدا معرف بس هنا سيدلنا إذا سفيح قداي جزء كنت قلت سطناتها سطنات ناي هاجرنا قداي كلنا حدا ليس ذلي ولا قرص ذي كنا خمرود وسينا نعيش ذلنا كنكا تيحنا ذلنا سرح فمن ملك عد معقول أنا نحن نطمئنا ذلنا كلا زرح دورنا لنا عملت وقلنا بتاعنا زلهم على تي مسنا سمين أمريكا مسنا سمين أمريكا تكون مسنا يونايتد ستيتس مسنا رغم مثال أمريكا يأكل تأخيرنا كنا رحوا كلنا جن كمدة راح يكونس كم حسب دلنا زي توهيد سرح زلوا أبوهم برات نعوه هنا منصف قلنا يو كانوا من أب جينا عم نرخابنا دلنا سوازين تاين بالي حيث زبالي حجي زنزن قلنا إلا بتشوفتن زارونا قايكونا نزقن كما أبوهم برات إهم هيك نبغى نحنا هنا حجون كم أجندة نسينا أبزين بس أدلوا أخيراتنا كان العلم كم مهنا هذا خبتي استقصنا الحجيو كنت طول مهنا قاي حبر أرجع حفش أو زخنا نحس إنه سنخل وقناي كارت بتصوت وساعة اللي وام صبوا جنتي الله ينوتو ورينا الناس حاجة كونس هذا خبتي نحنا ما تقولز قبنا الصومال فلتنا لنا يعني له اوكي كبرات هو توسخ دلو لكم يسمع لكم يعني لكم دي بيويس ديوايس الله ده اوكي حرا توسخ زلو ولدي توسخ ندحر لكم كينو حرا يود بس حاونا نبخا مدرك أنا كو يسمع ذا اللغة سلازم الكس هو مالتي جن كمتي باتينا أي أس من البحر تاز بحال أخيرا قد صاليت من وسطا ون على رخكب بعبي جن أنا زي تسوان كيل ولا أخوليو معجن ودايو إنك أقل تجمع مسكولو نايتنا يأكل يكونن جن تم كلون سمعوا حبريتها ذلو أم تخاب بار أم دواريم ذلو مشاكل بحث ذلوس مساعتهم رخكواد ما قبرون كم دبالو مالتي وديال ودي كله اوكي حراك اسمع مع الهواء هاي ايانا انرجي اوصياتك كان يرامو قدامي مسمري خانير كان بخا ايانا انرجي ندحر لها هنكا ايانا انرجي اوكي ما حالتك مالتي تاشمت او ده ترسل ابيكا اوكي ما وصيخه تاتوا لك ريت سلازي صنحتارو منالبات ابيكا خالي تطو كينبلهم ግን تاشمو كيدينا بريغا كيدينا حسب ما يبلا اندحر لها خوينكا ما يبلا اندحر لها خوينكا كبر حونا بخا تحطو صمو قبلكم رئيتون قالن كيوسخكم لا تنحطو صمو قبلكم عااتوي بقبو مرسلكم انت حتى تصبوا قبلكم اوكي ما يبقى خبر حولنا بخا مدر اوكي حدنا الله
اوكي ما يبلا تككل تورك خوين ما يبلا اندحر الله وين كاتورك ما يبلا اوكي حره مو انا نرجع كحفه بلا لي دورك اتوالله خريك الله ماشي راحتو صبو قبلنا احترابلنا نباخه مدرخه نرجع حجه ابياتك كده أبيك أما أنا خورد الكامنة الباتس كفتنا حراي أوكي حراي يلا خلنا نشوف أوكي فولي مانجو دحرا لخا فين واخا مدرخ فولي مانجو دحرا لخا فين كان باخا مدرخ سمعي لكم دي أنا سمعي لكم أوكي حراي إيش ديجي سلازي الحوات تمايك حز ابلوها تطرفلو تطرطرها من قربايت عند ابي لخبه تطرفلو ايش حري اوباما لخدو اوباما لخ حدنتنا شمام دخن صحفهم اتيوم وصيوم يتو بخومو هايكم كاب عنده يستايتو اوكي حري ساعه كوس سيلكا تاش مقبره ولا سال ولا وش ما تحكم زقاكم عدلها ونامو تعانوا بلكم دحريهم ولا ندحر وصيهم كنغركم من مسرع كم زنبره اوباما لو دحريو دما اوكي نجي فلامينغو ستولو قال انا اوباما لو كم زبلك اوباما حددنا كم زبل كان دانتهم مستايسيتا تحتوس استايس تقبلوا بحصر زبله على حنت دقيق تغيركم وصبوا نير بروح حتهم مالتنا كلها نباخذكم حر اوباما نباخذ مدركوها اسمع الله ده ثانك يو بي وايز الله مش حكي الله ده هو حدا يدبروا لك لو اوباما كبرها نباخذ مدرك اوكي ثانك يو حدنتنا ونلي كتاتلم شيء انا بحق حق شيخه يتحرك خاطي استعذبت ما عم تحطي خاطي جو حدنتنا ايتاوهم حصاريتا amongهم there of sense of ناي مسمع ان شاء الله ناي حدنت ناي مسمع ولا خاطي قرار حركم ناي مكوار منفس دلو نسمين which is تسفاز كلنا مالتي حنتي وددبس حلفنتي كنا نيركا حنتي نباخاتي لوم زي كتب دو خمس مو لوم زي تودبت بلسي بتأمويل كان يركا ما حنتي بيت مرخبنا لنا لوم زي بدو خمس تفرده بدو عدة بدو خمس تفرده لنا موني تحجز تقونيا بسبب الناس بحاتب ينا ناتي حتو زكون قمل ساخلي أبتا تبح نتبع ديمقراطية إيرترا هاجر كسبنا ليهم حب وساعات مناطق السلطان كل جزء نهز بخنا ركوبين على اللين عنك ألس إشياسكم دابليزك ألس نيرو نسخم كان جزء رسكم حب وساعات يقوم أبتي مثلا عندي سلطانكم أركبكم مال دحيت مسداجر منجستي دحر كم حزبكم معري مستقال اوشت زلو ودادر زخل مريحنت مستقال كل استفلالي وجنات زلو جناب زقالتي ادل يرخب قال سي سنحه قال سي دلي تعينت توهب زلو نقوم ادل كتبوا فادنيا دهم حقوسات دهم كما يسمعكم سلطان كان مقداف مالتي خمزي خبركم دو زياده حتى مالتي هون اللي خلص كا ادل كنفمنتي اوكي نواخم يا جايشنا نواخم يا نتامرسي نحنا هتصوعكم يتصبيوا بعد فاي مايك حزوه اوكي نواخم اوكي مراتي ذلكايو ثانك يو جي انتاينا زلنا فملي بقى ذاس الناس ولنا تيلنا نخيد جنا نوصدو تي ጉዳይ ያገባባሉ ምክንያቱ ከንዘለናየው ኤርትራ ሎት ሆነጽፈሎ እዞም ተቃወምቲ ጥራሕ አይኮና
ከም ደገፍቲ ዘለውን ኤርትራን ስለዝኾኑ ሰውን ክመፅዮ ስለዚ እንታይ መጀመርያ ዘለካ ዕርቂ ዝበሃል ነገር ኣሎ መሰጋገሪ መድረክ ስለ ዘሎ በዚ ሕጂ ብሓባር ኮይና ንغይሮ ናይ ሓባር ናይ መሰጋገሪ ይህሉሞ ኣብቲ መሰጋገሪ ዝሓፀረ ግዜ ጌርካ ኩሉ ተዘድሊ ባይታ አንጽፍካ ንህዝቢ ኣብ ሓደ ነፃ ዝኾነ ቦታ እቲ ስልጣን ንዑ ተረክቦ ማለት ዝደለየ ክመርፅ ከም ዘለዎ ዕድል ትህቦ ማለት ትካላት ጌርካ ትካላት ከዓ እቲ ህዝቢ ይመርፅ ማለት እዩ ስለዚ ولا حتى قبل حجي زلخا ناوراكو زي قدف كوين مر صبو ايكونن انتاي زبل مسلا لو بتغرينيا سنه خرمتن تميت كورنسي وانا يفلطا اي بحر ስለዚህ ቲ ዝኸይ ዘሎ በባዕልና በብዘለና ያስለን ፈልጦ ግን ክቅፅል ከም ዘሎ ብረግጽ ኣይትጠራጠር ጉዳይ ጠራጠር ክብል ከለኹስ ደቂስካ ሕደር ማለት ኣይኮነን ኣብ ተቃልስን ተሳቲፍና ፌር ብዝኾነ መልክዑ ህዝቢ ባዕሉ ብንጹር ብግልጽ ዝመርፀሉ መገዲ ይግበር እዚ ከዓ ሓድሽ ኣይኮነን ህዝቢ ኤርትራ ብናቱ ሕግታት ዝኾነ መንግስትን ዝወረሮ ምስ ወደዱ ብናቱ ሕግታት ዝመሓደር ነበረ ህዝቢ ስለዝኾነ ምርጫ እንታይ ምዃኑ ከመይ ኢሉ ክመሓደር ከም ዘለዎ ትፈልጥ ኢኹም ተዓንተ ዝበልኮ ዓዲ ሕጊ ተባሂሉ ዝፅዋዕ ሃገር እዩ ወላ ሓንቲ ፀገም የለን ግን ምናልባት እንታይ ይበሃል መፍለሲ ኣብኦም ደይቦ ከይፀንሓካስ ምሳር ሒዝካ وفر يبحال تهزبي تودب تخطاتن له نقول كلنا جن إذن ودزن كركب كله بقطع تهزبي تتودي بذل الأكل ناس قد عايزي يكتاتلو تزيد اللي نجكاخ اللي هم اللي يكال اسمارتي سلذي زولا زحجين ولا زلنا إذا وي عن توي تبغيرو غليسوي تسفاي تسمع انتهاي نيرو حدا بحبار كنا نسرحل نخيل إذا حجي تغيرو زلو زتحتي كلته كابون لعل بزلع عليه أو حادث على كونه تطرني فوق خيط سبلي سلسة كسمر زدل أكل انتلون حدا ودكون من الوقت حتى رجزي قال كلته سلسة 4 واحد الوقت أو حدا ودكون ينزل ورا حتى رجزي كما تصير الخو ስለዚህ እዞም ኩሎም ኣብ ግምት ወሲድካ ድሕሪ እዚ ኩሉ ውርደት ከዓ ተመሊስካ ተመሳሳሊ መገዲ ክትከይድ ቁኑዕ ስለዘይኮነ እቲ ዕላማ ናይ ዝተቃለስናይ ካንሱ ስለዘይኮነ ከምኡ ኣነ ርግፀኛ እዞም ኣብ ዘለው ስልጣንና ሒዝናዮ ዘለና እንተዘይረከብና ሞይትና ንርከብ ኣለና ዝብሉ ኣይኮኑን ካብ 6 ወርሒ ንላዕሊ ብሓደ ጌርና ኢና ብሓደ ነርና ኢና ንፋለጥ ኢና ስለዚህ هو عينت ነገር የለን واحد يزيدن حدا سب زبل ዘይኮነስ ተሳትፎ ናይ ህዝቢ አክቲቭ ተሳትፎ ተሳትፎ ናይ ህዝቢ ግን ወሳንን ወሐስን ይዋለች ወደሉ توسخ لكم بيخوات توسخ لكم جاب انت مش تفوسخ حاره مدرك መጀመሪያ ዝበልካዮ ኦባማ ብቕንዕና እውን ትሓትከም ዘለካ እንዳተረዳእኒ ብቕንዕና ንምልስ ኣለና ሓንቲ ዘቅናና ክንመልስ ኣይኮናን ዝኾነ መልክዕ ግን ንሱ ዝኾነ ሓቂ ኣብ ውሽጥና ብጣዕሚ ሳይና ንሰርሕ ስለዚ ትሪእዎ ዘለኹም ወይ ትርዱ ስምዓኩም ዘሎ ልክዕ ከምኡ እዩ ኣብ 24 ግዜ ተኣኪብና ኣለናሲ تاجبتي كنت ساعات نرلك عن ودا تمدمنا نساء إذا كنت ساعات قلنا تخلعش سوون كسبت متسع هو خينا إذي حجقت عام دارك حتى سوون قلنا ياتي حل عمامات من نفسه زلنا لكن كا بزح حساب سوى تفينا قني نايبل سوزي تبرز الله خبوتي زلنا تخلع تحط دم صحيو تا مثلا وانت قنات بتمن يا يتنخصص بالحسيت هذا لكم جبان حقيقي كم له حسب قديت لنا قنعي سوى ذلك ناتو
ቅድሚ ነፃነት ኤርትራ ማለት መስረቱ ተጋደላይ ብመንፈስ ዝነበረ መንፈሱ ንነፃነት ሃገር መስዋዕት ማለት መንፈስ ምስራ ጽናሕ ሓልፍ ዝነበረ ከምኡ ህዝቢ ኤርትራ ይሓስብ ነይሩ እንተበልና ገለ ሰባት ተቀዲሞም ፈይጦም ነይሮም ግን መብዛሕትና ግን ብከም ይኮንና ርኢና ህዝቢ ኤርትራ ይሓፍሽ ዘረብ ዘለኹ እዚ ግን ዝኩነ ኣጓኒፍዎ ኣሎ ስለምንታይ ከምኡ ኢና ንሓስብ ቅንዕ ጽባህ ኣለኻ ግን ብሓቂ ክንሪኦ ከለና እዞም ኣብ ዘለዉ ዝመርሑ ዘለና እዞም ውድባት ዳርጋ ተገዲዶም እዮም መፅኦም ዘለኹ ተበልኩ ምግላን ኣይኮኑን ብንፁር ምርጫ የለን ዝዓይነቱ ክንደይ ለመነ ይዝካየድ ምክንያቱ እዚ ሓላፍነት እዩ ስልጣንን ክትብሎ ትኽእልና እንታይ ከም ኮይኑ ይረአየና ነገፁ ኣይክእልነ ብስልጣን ሓላፍነት እዩ እዚ ኣጋጣሚ እንተዳ ኩነታት ፅቡቅ ዘይከይዱ ከምዚ ሓንቲ ኣቐድም ኣቢሎ ጎተና ሎም ዝሓተና ንብነት እንታይ ዝሰክፈኩም እንታይ ድቃስ ለይዚ ዘኽልኣኩም ዝብል ዓይነት ዝሓት ነይሩ ዳርጋ ኩላ ሓላፍነት ሰዓት ዝሓይቆና ከም ዘላ ገይሩ ይስምዓናኩ ኣብነት ክጠቅስ እየ ኣይጠቕማን እየን ዘን ውድባት እዚኣተን እዚኦም ኣብዮም እዮም ኣደርገዮም ገለ ክባል ከሎ ኣይስምዓና መስለካ ስምዓና ኮይ ህይወትና ምሉእ ኮይና ላ ዝሃገር ብጣዕሚ ይስምዓና ኮ ግን ሓንትላ እታ ሕድሪ ስዋዕትና ትብል ኣምላክ ኩሉና ኣእሙር ኣላ ዋጋ ንኸፍል ዋጋ ክንከፍል ኢና ዋጋ እንታይ ማለት እዩ ንሕና ሕጂ ናይ መስዋዕቲ ዋጋ ኩና ንኸፍዘልና ኣብ ገዛውትና ኮይና እንዳልበስ ንኸይድ ኣለና ግን ከዓ ኣለዉ ሙሉእ ህይወቶም ነዚኣ ዝሓዙ ካብ ንእስነቶም ጀሚሮም ኣብ ውሽጡና ኣለዉ ባይዘወይ ካልእ ወርሓን ፀጋ የለን በዘካ ነቲ ሃገር ስለዚ ክንደዮም ኣለስ ኣብ መሪሕነት ክትመፅእ ኣብ ደንቦ ተቐሞም ኣነ ብዝፈልጦ ኩሎም ሕዋተይ ይግቦ እዮም ብለመና ትመፅእ ኩላ ምክንያቱ ኣብ ኤርትራ ኢሳያስ ከም ድላይ ዝገብር ኣብ ደንቦ ተቐሞና ግን እቲ ዲሞክራሲ ብጣዕሚ ይሰርሕ ሓንቲ ነገር ፈልከት ኣይዘብላን ኢኻ ኣይትሕልፋን ኢኻ ንሱ ፅቡቅ እዩ ቀሊል ኣይኮነን ስለዚ ኣነ ይኹን ቃል ብፆተይ ኦባማ ንዓኻ ንካልኦት ንፅበ ኣለና ተስፋ ኣለና ስለዚ እዚ ሚታሚ ተኸናግጠልካ እንደለ ኣነለ ኦኬ ተወሳኺ ዘለዎ ነዲ ዋላ ክንከይዳ ፈቶ ተወሳኺ ዘለዎ አንተ ንሽቶ ሓራይ ወዲኦም እዮም ግን እንታይ ቀዳ እቲ ሕቶ ናይ ስልጣን እንዲው አልዒሉ ኦባማ ጽቡቅ ገይሩ ማለት እዩ አባናቲ ባህልና እንደሕሬድያ እቲ ስልጣን ታቢና ኢና ኻኒ ደልዮ ብወግዕስ ይግባአኒ እዩ ተኸራኺረ ኣነ በቋይ እንዳበልና ሃይኮና ንረኽቦ ስለዚ ፀገም ስለዘለና ከተሕቲ ተካስ ግብእት ያ ማለት እዩ ናብ ምንታይ ኢና ግን ንኸይድ ብፆተይ ቅድመ ዝተዛረቦ ኩላ ኢሎም ኣለዉ ማለት እዩ ንዓና ብዝምልከት ተኮይኑ ወላ ሓቲ ፀገም የለን እዩ ግን ስልጣን ከመይ እዩ ኣብ ኤርትራ ዝተሓዝ ያ ፀገም ዘላትና ክሳብ ሕጂ 30 ዓመት ቀሪብና ኣለና ናጽነት ከም ንወፅእ ኣብ ኤርትራ ስልጣን ከመይ እንታይ እቲ ስልጣን ናብ ስልጣን ንኽትመጽእ ዘለዎ ሕጊ እንታይ ድሕሪልና ህዝብና ብመላው ከመይ ገይሩ ስልጣን መጽእ ከመይ ገይሩ ካብ ስልጣን ይወርድ የብሉ እንተ ሕግታት ምክንያቱ ተዋማት ኣብ ግብ ስለዘይ ወዓለዲ ወይ ስለዘይ ተሰርሓሉ ዲዩ ዲክታተርሺፕ ስለዘለና ማለት ስለዚ ንሕና ውሕስነት ናይ ስልጣን ምቅብባል ከም ህዝብ ክንገብሮ ኣለና እዚ ያኽብል ደልየ ማለት ብቀዳምነት ኩልና ኣብዲ ኣህምዞም ተጥቅብዋፀና ኩልና ሓላፍነት ኣለና ስልጣን ድሩት እዩ ስልጣን ኣብ ግዚኡ ክውዳእ ኣለዎ ስልጣን እቲ ኣገልግሎት ንምቁፅፃር ሬዲ ዝኾነ ክኸውን ኣለዎ ስልጣን ተረኪብካ እንታይ ጌርካ ከማይ ዝሕተት ክኸውን ኣለዎ ስለዚ እታ ቀዋማዊት ሃገር ንብላ ናብ ስልጣን መምፅእን ከመይ ስልጣን ንቕበል ከመይ ስልጣን ነውርድ እንድሕር ወሲና ኣይከፍርሐናኒ ዝኾነ ሰብ እንተመፀ ማለት እዩ ዓለም ከምኡ ዝኸይድ መብዛሕትና ከኣኒ ኣብ ከምኡ ዓይነት ዓለም ንኸይድ ኣለና ማለት እዩ ድሕሪ ገለ ዓመታት ታ ስልጣን ከመይ ክትመሓላለፍ ከለና ንፈልጣ ኢና ማለት እዩ ኣብ ገሊኡ ቅዕካ ምስተባህለ ኣብ ቅዕካ እያ ተወዲእካ
كم ودبعت كما كايدا خاقوم انت لمدنا المدنا تصنحنا نحنا نبعلنا لمدنا تصنحنا خاصو مسلني بسترفه وبعد كنت تسفى من كايلن بملو غيرو بديو مريسو مسلو زلو غزي خنو حكومه يدلني اني لي يقرتا خا وصي نيره نغاش كزارب كله دحريو انترنت تقاريصات الناس لزنبرت قاليو هيسمعكو حليفلو ግን ተማመኔ ጽቡቅ ከይደሆን ዘለ راي فولي مانجو يلا خان فولي مانجو الله خدو ايش يلا خان مالت باردا دي ولا بارود ناوا خمدرك يا حسكات نحكي ناوا اوكي سمع زلهم هو سمع الله او صبا انا قا بتعامي كمسؤول من فطونا ناس زبلت حصر زبلت يا زبحال كله يلوم ماهم زبحال ነገር የለን ቀዳማይ ነገር ጉዳይ ሀገር ይዝባሃል ትናይ ሀገር ምስመጸት ካብ ድሕሪኡ ክመጽእ ዝኽእል ብሕግታት ዝኸይድ ካልኣይ ነገር ክብሎም ደሊ ኣነ ከምዚ ሩን ዘይኣሩን ዚኣናይሎም ማዕናይሎም ምሸት ተሓቢሰላ ኣይፈልጥን ኩሉ ስነ ስርዓት ዝነበሮ ኩሉ ኣዛራርብኡ ብኩሉ ነገር ብጣዕሚ ጽቡቕ ኣትሞስፌር ነይሩ ክብል ኽእል يقنيلنا خاطم زي ادفايس زهبتمنا ها بسلامن كابزي حمام زلو مكرا ناي كورونان نتعنان سلامن نغبرلكم كهاجرنا هاصبح نغوري اناسي بسلام كنا اطوا تسفا نغبر توز بحنكم حصر زلم تزارب يا مايك فري هيبرلو يا مرة انا راه مسلني مشكله لا ما يبجينا رئيس ايام برحتي ما يبلا الله خدو مرغاني راه مسلني كما خير زحف ماشي ما يبلا ندحر الله خوين كما يبلا الله خدو ما يبلا اسك حدا كبر ما يبلا ندحر الله خوين اوكي حراي نقول سلام حتى احتراب بالكاكور حق نقول سلام ما يبلا وني انت اشمي هذا كبر اللي بلا كانوا حزاس كبل نقول سلام بحرية حزا لا بات مايك الله راجي هو الله حنساب نقول سلام كبر حق ما بخا مدرخ ما يبلا اوكي كاي حين يرن مالتي واشجر هنن يا وعيله سوري